ሰላም ሰላም ክቡራት ተኸታተልትና፣ ቀዳም ብሰላም ዝኾነ ቀዳም ኣሕሊፍኩም ክትኮኑ ተስፋ ገብር። ስለዚ ኣብዚ ናይ ሎሚ ትምህርትና ኸዓ ኣብ ዝሓለፈ ማለት ኣብዚ ሰሙን ዘጋጠመ ፍጻመታት ብተወሳኺ ከዓ ዝበዝሐ ሰብ ኣብ ስቶክ ማርኬት ከም ቁማር እዩ ኢሉ ዘረባ ዝዛረብ እዩ። ኦፍኮርስ ስለምንታይ እዮም ዝበዝሑ ሰባት ኣብ ስቶክ ማርኬት ገንዘብ ዝኸስሩ? ወላ ኣብ CFD ወይ ኦፕሽን ኢንቨስቲንግ ወፍሪ ክንርኢ ከለና ከዓ ብዙሓት እንታይ ይብሉ እዮም? እቲ ብሮከሬጅ ንጥቀመሉ መጠንቀቕታ ይህቡና እዮም። ኣብ መጀመርያ ከባቢ 80 ሚእታዊት ኣብ CFD ዝጥቀሙ ወይ ኣብ ኦፕሽን ዝጥቀሙ ኣዋፈርቲ ገንዘብ ይኸስሩ ዝብል መጠንቀቕታ ወሃበና እዩ። ስለዚ ስለምንታይ እዩ ከም ዝኸውን፣ ስለምንታይ ኢና ብሓፈሻ ከም ደቂ ሰባት መጠን ገንዘብ ኣብ ስቶክ ማርኬት ከነእቱ ኢልና ጀሚርናስ ገንዘብ ንኸስር ክንርኢ ኢና። ስለዚ ታንኪ ታንኪ ኣሕዋት፣ ድምፂ ይስማዕ ኣሎ ይመስለኒ። ዝኾነ ፀገማት ሃልዩ ግን ሹር ክትፅሕፍሎ ትኽእሉ ኢኹም። ብተወሳኺ ኣብ ከለኹም ሼር ሼር ግበርዎ እሞ ቀደም ደንጊዮም ከይመፁ፣ ደንጊዮም ዝመፁ ብዙሓት ኣለዉ እሞ ብዙሕ ከይሓልፎም ንምባል እዩ። ያ ላይክ ምግባር ካይትረስዑ ኣብኡ ከለኹም። ቤላ ኣለኹ። ኦኬ፣ ፅቡቅ። ታንኪ ታንኪ ክቡራት ኣሕዋት። ያ ከምቲ ኩሉ ግዜ ብምምፃእኩም ብልቢ እንዳመስገንኩ፣ ራይት፣ ስክሪን ሼር ብምግባር ክጅምረልኩም እንዴ፣ ምክንያቱ እዚ ሰሙን ከማን ፅቡቅ እዩ ዘሎ። ማለት ስቶክ ማርኬት ትምህርቲ ካብ ንጅምር ክሳብ እዚ ግዜ እዚ ብዙሕ ዘጋጠመ ፀገማት የለን። ኩሉ ግዜ ከምኡ ይፍፅም የጋጥም ማለት ኣይኮነን። ዊን ዊን ንኣብነት 100 መዓልታት ኣለዋ፣ ካብተን ዘዋፈርካለን 70 80 ሚእታዊት መክሰብ እንተተረኪቡ፣ እንተን 30 ክሳራ ተኮይነን ወይ ከዓ ከም ዝሪኦ ዘለና ናይ በዓል ኣዶቢ ቀይሕ እንተተረኪቡ ኢትስ ፋይን። ኣብ ሰሙን ሓንቲ ግዜ ወይ ኣብ ወርሒ ሓንቲ ግዜ ቀይሕ ወይ ትኸስረሉ፣ ሰለስተ መዓልቲ ከዓ ትኸስበሉ እንተኮይኑ ስቲል ዊን፣ ስቲል ዓወት እዩ ማለት እዩ። ምክንያቱ እቲ ገንዘብካስ ክዓቢ ክእል እዩ። በዚ ንሪኦ ዘለና ኩሉ ግዜ ዝዛረበሉ ፕሮፌሰር ኣሎ፣ እቲ 12 Rules of Life ወይ ከዓ 12 ሕግታት ናይ ህይወት ኢሉ ዝፀሓፈ ጆርዳን ፒተርሰን። ኣክቹሊ ኣም ቢግ ፋን፣ ብጣዕሚ እዩ ዝከታተሎ። ንሱ ከዓ እንታይ ኢሉ፣ ሓደ መዓልቲ ከም ወዲ ሰብ ማለት 50 ሚእታዊት ዝኾነ ዓወት ተመዝግብ እንተሃሊኻ፣ ፅባሕ 51 ድሕሪ 52 እንተኮይኑ at the end of the day ዕዉት ኢኻ፣ እንተዘይኮይኑ ግን ንድሕሪት ትምለስ ኣለኻ ኢልዎ። ስለዚ ኣብ ስቶክ ማርኬት ከዓ ከምኡ እዩ። ካብ እቲ ትኸስረሉ እቲ ትኸስበሉ መዓልታት እንተበዚሑ ስቲል ኣብ መክሰብ ክትወፅእ ትኽእል ኢኻ ማለት እዩ። ሶ እዚ ኣብ ሰሙን ዘጋጠመ ፍጻመታት እዩ። ከም ዝሪኦ ዘለና ኤንቪዲያ ኦፍኮርስ ዊነር ዝሓለፈ 10 20 ዓመታት ስቲል ዊነር ኣላ። ኦፍኮርስ ብዛዕባኡ ብዙሕ ተዘራሪብና ኢና፣ ናብ ብዙሕ ኣርእስቲ ከይኣተና ክንሓልፍ ማለት እዩ። እሱ ጥራይ ዘይኮነ ግን ዋላ ናይ ባንክታት በዓል እዚአን ናይ በዓል ጆንሰን ኤንድ ጆንሰን ናይ ሕክምናታት እዩ። እዛ ሊሊ ኦፍኮርስ ኣላ፣ ኦቨርሬትድ ዝኾነት ስቶክ ኣለና፣ በዓል ኮካኮላ፣ ኣፕል ከም ቀደሙ ኣብኡ ኣሎ። ሶ ከም ንሪኦ ዘለና ግሪን በዝሕ ማለት እዩ። ባኻ ኦፍኮርስ በዓል ኣሊባባ ኣለውና፣ በቲ ክንሪኦም ኢና። ስለዚ ስቲል ዊን ዝገብራ ዘለዋ ኣብ ናይ ቴክኖሎጂ ዘለዋ፣ ብፍላይ ናይ ቺፕስ ወይ ከዓ ሰሚኮንዳክተር ዘለዋ ስቶክስ እየን ዝዕወታ ዘለዋ። ስለዚ ናብኡ ቀስ ኢልና ክንምለስ ኢና። ሕጂ ግን ስለምንታይ ኢና ደቂ ሰባት ገንዘብ ኣብ ስቶክ ማርኬት ንኸስር ብሓባር ክንሪኦም። ብእንግሊሽ እዩ ዘሎ እቲ ፅሑፍ፣ ፀገም የለን። ብትግርኛ እናገለፅክዎ ስለ ዝኸይድ ግን ፀገም የለን። እዚ ፊር ኤንድ ግሪድ ወይ ከዓ ናይ ፍርሕን ስስዕን ዝብል ከዓ ክንሪኦ ኢና ተመሊስና። ምክንያቱ ሓደ ካብቲ ገንዘብ ከኽስረና ዝኽእል መሳርሒታት ስለ ዝኾነ። ሶ 10 ነጥብታት እየን ዘለዋ፣ ኣሕፅር ኣቢለ ክገልፀልኩም እየ፣ ምክንያቱ ናብ ሕቶን መልስን ብብዝሒ ዘለዎ መደብ ክንገብሮ ኢና ናይ ሎማዓንቲ። ቀዳመይቲ ላክ ኦፍ ኤዱኬሽን እዩ ዝብለና ዘሎ ኣብዚ እንተሪኢናዮ። ላክ ኦፍ ኤዱኬሽን ከዓ ሕፅረት ናይ ትምህርቲ። ኦፍኮርስ ዝኾነ ነገር ክፃወተልካ ይኽእል እዩ፣ ዝኾነ ስቶክ ማርኬት ጥራይ ኣይኮነ፣ ዋላ ወዲ ደቂ ሰባት ማለት እዩ። ስለዚ ሕፅረት ናይ ትምህርቲ፣ ሕፅረት ናይ ፍልጠት፣ ሕፅረት ናይ ፅምኢ ማለት ትምህርቲ ዘይብልካ ክትኮን ትኽእል ኢኻ፣ ግን ትምህርቲ ክትደሊ ከም ዘለካ እዩ ዝሕብር ማለት እዩ። ስለዚ ኣብዚ ስቶክ ማርኬት ከዓ እቲ ፋንዳሜንታል ወይ ከዓ እቲ መሰረታዊ ናይ ስቶክ ከመይ ከም ዝሰርሕ ርድኢት እንተዘይጌርካ ኦፍኮርስ ገንዘብ ክትከስር ትኽእል ኢኻ። ምክንያቱ ሰመራ ኣብ ከምዚ ኣዋፍርልኒ ኢልካ ተዋፍር እንተሃሊኻ ኦፍኮርስ ንሱ ከዓ ካልእ ሰብ ዝበሎ ክኸውን ይኽእል እዩ። ስለዚ ብዙሕ ገንዘብ ክትከስር ትኽእል ኢኻ። ባዕልኻ ሙሉእ ርድኢት ጌርካ ወፍሪ እንተጀሚርካ ዝበለፀ ክኸውን። ሓደስቲ እንተሃሊኹም እንተዘይሃሊኹም ካ ትፈልጥዎ ኢኹም። ምስኡ ከዓ እቲ ዳይቨርሲፊኬሽን ወይ ከዓ ሪስክ ማኔጅመንት ዝበሃል ምስኡ ዝተሓሓዝ እዩ ማለት፣ ብፍላይ ከም ጀማሪ መጠን ዝተዛነቐ ስቶክስ እንተመሪፅካ ሓጋዚ ክኸውን እዩ። ካልኣይ ኣብ ህይወትካ ብሓፈሻ ኢሞሽናል ክትከውን ከም ዘይብልካ እዩ ዝሕብር ዘሎ። ስቶክ ማርኬት ኩሎም ዝዛረብሉ እዮም። ኤኒወይ ኢሞሽናል እንተኮይኑስ ማለት ወይ ቀልጢፉ ዝሓርቕ ወይ ቀልጢፉ ዝስስዕ ወይ ቀልጢፉ ክስታይ ዝገብር ዝዓይነቱ ማለት እዩ። ኢሞሽናል ብኢሞሽን ክስታይ ጥራይ ዝኸይድ እንተኮይኑ ኦፍኮርስ ውሳነታት ዝወስኑ ወላ ናብ ሕማቕ ክወስዶ ይኽእል እዩ። ብፍላይ ኣብ ስቶክ ማርኬት ዝበዝሑ ሰባት እንታይ ገብሩ እዮም? ፓኒክ ይገብሩ ማለት እዩ። ሕጂ ሓንቲ ስቶክ ንኣብነት፣ where is it? Get rid of this, sorry. ንኣብነት ብዙሕ ግዜ ተዘራሪብና ዘለና ኣብዚ ምዚ ናይ ቺፕስ ወይ ከዓ ሰሚኮንዳክተር ምስ ኤንቪዲያ ዝተተሓሓዛ ወይ ምስ ቢትኮይን ዝተተሓሓዛ ኢልና ስቶክ ክንዛረብ ከለና፣ ንኣብነት እዚኣ ሉነር ትብል ዘላ ትሪእዎ እንተሃሊኹም ኣብዚ ኤክስትሪም ላዕልን ታሕትን ላዕልን ብሓንቲ መዓልቲ ትሪእዎ ኣብዚ 30 ፐርሰንት ጎዲላ ኣላ፣ 31 ፐርሰንት ጎዲላ ኣላ። ማርኬት ምስ ተዓፀወ ኦፍኮርስ ንክርእየኩም ከፀግመክ ክኽእል እዩ። ኣብዚ ግን 31 ፐርሰንት ጎዲላ ኣላ። ትማሊ 15 ፐርሰንት ወሲኻ ነይራ። ሕጂ ኣብዚ ግዜ እዚ ሰብ እንታይ ይገብር? 15 ፐርሰንት ጎዲላ ኢሉ ገንዘቡ ይሸጦ ማለት እዩ። ኣብኡ ጥራይ ዘይኮነ ኩለን እተን ዓበይቲ ትካላት ብፍላይ በዓል መታ፣ ዝፅፈልኩም መታ ስቶክ፣ በዓል መታ፣ ፌስቡክ ወይ ተስላ ወይ ኩለን ብሓፈሻ 2022 ኩለን ብጣዕሚ እየን ጎዲለን ነይረን። ሕጂ ሰብ ይሸይጥ ነይሩ ብሽዑ ግዜ። ኣብዚ ከባቢ ርእይዎ 99 ወሪዳ ነይራ ንሓንቲ ሼር ኣብዚ 4 ኖቨምበር 2022 ማለት እዩ። ሕጂ ቅድሚኡ ግን 370 ገለ ነይራ። ሕጂ ኦፍኮርስ ብዙሕ ገንዘብ እያ ጎዲላ፣ ኣብዚ ከባቢ 70 ፐርሰንት ጎዲላ ብሓፂር ግዜ። 70 ሚእታዊት ዘሎ ብጣዕሚ ብዙሕ እዩ። ሕጂ ብዙሕ ፋንዳሜንታል ከየፅናዕካ ትፀንሕካ እታ ስቶክ ሰብ ገንዘብ ይሸጦ ኣብዚ ማለት እዩ። ፈሪሑ፣ እቲ ፊር ወይ ከዓ ፍርሒ ንብሎ ዘለና ፓኒክ ይገብር፣ ብኢሞሽን ብስምዒት ይኸይድ ስለ ዘሎ ማለት እዩ። ሕጂ ኣብ ሽዑ ግዜ ግን ዝበዝሐ ግዜ ስቶክ ትምህርቲ ዝጀመርኩ ኣብ ዩቲዩብ ካብዚ ከባቢ እንድሓሪ እንታይ እዩ ወሪዳ ፀኒሓ 70 ፐርሰንት፣ ብድሕሪኡ ግን ክንደይ ወሲኻ ርእይዎ፣ 328 ሚእታዊት ወሲኻ ማለት እዩ። ስለዚ ካብታ ዝጎደለትላ ወይ ሃይ ዝነበረታ ናብታ ካልኣይቲ ሃይ ዝኸደታ ጥራይ 30 ፐርሰንት ከሲባ ኣላ ከም ንሪኣ ዘለና። ክደቀኩም ይኽእል እዩ። እንታይ ንምባል እየ፣ ስቶክ ወሪዳ ኢልካ ብስምዒት ዘይምኻድ፣ ስቶክ ወሲኻ ኣላ ኢልካ ከዓ ከምኡ ማለት እዩ። ብስስዐ ወይ ከዓ ኦቨርሊ ኦፕቲሚስቲክ፣ በቃ ኤንቪዲያ 1000 ኮይና ኣላ፣ ዝሓለፈ ዓመት 1 ሚሊዮን ፐርሰንት ወሲኻ ኢልካ ኩሉ ገንዘብካ ኣብኡ ተዋፊርካ ሕጂ ብስምዒት ትኸይድ ኣለኻ ማለት እዩ። ወላ ኣብዚ ኢን ሪያሊቲ ካልእ ክኸውን ይኽእል እዩ። ዝኾነ ሕግታት ዝኾነ ታይዋን ተጋጢምዋ ኤንቪዲያ ከዓ ክትወርድ ትኽእል እያ ማለት እዩ። ስለዚ ብስምዒት ዘይኮነ እንታይ ደኣ ማለት ርጉእ ዝኾነ ከመይ ገይረ 10 ሚእታዊት ክኸስብ፣ ከመይ ገይረ 20 ሚእታዊት ክኸስብ ይኽእል ኢልካ ተበጊስካ ኣብቲ ዝለዓለ ደረጃ ክትበፅሕ ትኽእል ኢኻ። እንተዘይኮይኑ ዝበዝሐ ሰብ ገንዘብ ዝኸስረሉ እዚ ኢሞሽን እዩ። ኤኒወይ ኣብ ህይወት ዕዉት ዘይኮነሉ ምኽንያት ሓደ ንሱ እዩ ንባዕሉ። ኤኒወይ ኣብ ገንዘብ ጥራይ ዘይኮነ ብኢሞሽን ብስምዒት ስለ ንኸይድ ብጣዕሚ ክንግዛእ ንኽእል ኢና ኩልና። ኣነ ናይ ደቂ ሰባት ነገር ቀሊል ኣይኮነን። ኣክቹዋሊ ሓንቲ መፅሓፍ ኣላ ብዛዕባ እዚ ትገልፅ፣ እቶም ኢንግሊሽ ትኽእሉ፣ ቺፕስ ፓራዶክስ፣ ቺፕስ ቡክ፣ ኖ ቺፕስ ኣይኮነትን። ኤኒወይ ክትመፃለይ ትኸውን ኢለ እየ ከምዚ ገይረ ዘለኹ። ያ፣ The Chimp Paradox። The Chimp Paradox ትብል ከመይ ጌርካ ሓንጎልካ ማኔጅ ትገብሮ ኢላ ትምህር እያ። ኦፍኮርስ ኣብ ናይ ቢዝነስ ጥራይ ዘይኮነ ኣብ ህይወትካ ኣዝያ ክትሕግዘካ ስለ ትኽእል ሓንቲ ካብተን ዝፈትዋ መፅሓፍቲ እያ። The Chimp Paradox ትበሃል መፅሓፍ እያ። ስለምንታይ ንሕና ብስምዒት ንኸይድ ትገልፅ መፅሓፍ እያ። እቶም ኢንግሊሽ ትኽእሉ እንተንቢብኩማ ርግፀኛ እየ ከተመስግኑ ኢኹም። ምክንያቱ ኣዝያ ብዙሕ ክትሕግዘኩም ትኽእል እያ፣ ኣብ ወፍሪ ዘይኮነ ብሓፈሻ ኣብ ህይወትና ማለት እዩ። ስለዚ ኢሞሽናል ኢንቨስቲንግ ኣዝዩ ኣዝዩ ኣገዳሲ እዩ። ስምዒታትና ምቁፅፃር፣ ወሪዱ ኢልካ ዘይምሻጥ ወይ ከዓ ይድይብ ኣሎ ኢልካ ዘይምባል ማለት እዩ። ላክ ኦፍ ሪሰርች ኣሎ። ኦፍኮርስ ሪሰርች ንክገብር ዝበዛሕና ከሸግረና ይኽእል እዩ። ውልቃዊ ስቶክ ንክንመርፅ ንምንታይ ኤንቪዲያ፣ ንምንታይ ተስላ፣ ንምንታይ ኣፕል ትመርፅ ኣለካ? እቲ ፋንዳሜንታል ስቶሪ ናቱ PE ሬሾ፣ ናቱ PS ሬሾ፣ ናቱ ኢንተርፕራይዝ ቫልዩ ገለ ዝተምሃርናዮ ኦፍኮርስ ዘይምፍላጥ ንባዕሉ ከፀግም ይኽእል እዩ። ብፍላይ ውልቃዊ ስቶክ ትመርፅ እንተሃሊኻ ማለት እዩ። ሓፈሻዊ እንተኮይኑ ግን it's fine። ናይ በዓል S&P 500 እንተኮይኑ ንኣብነት ዝዓበየ ደቂ ሰባት ዝኸስርሉ መገዲ እንታይ እዩ እንተልኩምኒ፣ ስፔኩላቲቭ ትሬዲንግ። ትሬዲንግ ዝበሃል እንታይ ምዃኑ ንእሽተይ ሂንት ሂብና ኣለና። ኦፍኮርስ ናይ ትሬዲንግ ትምህርቲ ኣየርናን ኣለና ክሳብ ሕጂ ብዚ ቻነል፣ ምክንያቱ ተነቃፊ ስለ ዝኾነ እዩ። ገንዘብ ክትከስር ትኽእል ኢኻ፣ ብፍላይ ብስፔኩሌሽን ገንዘብ ኢንቨስት ትገብር ማለት እዩ። ስለዚ ገለ ደቂ ሰባት እንታይ ገብሩ፣ ከምቲ ኣቐዲመ ሓቢረኩም ፀናሕኩ፣ ሉነር ስቶክ እዚኣ ኢኒሽቲቭ እያ ትብል ትሪእዋ ኣለኹም። ኢንቱዊቲቭ ማሽንስ ኢንክ ትብል ስቶክ እያ። ኣብዚ ዝሓለፈ ኣብዚ ዓመት ጥራይ 300 ፐርሰንት ወሲኻ ኣላ። ኦፍኮርስ ዓመት ሙሉእ እንተሪእናዮ ግን 60 ፐርሰንት። ሕጂ ማዕረ ከምዚ ዝንቀሳቐስ ተኮይኑ is very dangerous እዩ። ብፍላይ ለቨሬጅ ትጥቀም እንተኮንካ፣ ፅኒሕና ክንሪኦ ንኽእል ኢና፣ ተለቂሕካ ትጥቀም እንተኮንካ ብጣዕሚ ሓደገኛ እዩ። ምክንያቱ ከምዚ ንሪኦ ኦልሬዲ ማርኬት ምስ ተዓፀወ ዓርቢ ጥራይ 31 ሚእታዊት ጎዲላ ኣላ ዝብለኩም ዘለኹ። እዚ ሕጂ ስፔኩላቲቭ እዩ። ዝበዝሐ ሰብ ሕጂ ኣብ ጉግል፣ ኣብ ፌስቡክ ግሩፕ ናይ ትሬዲንግ ወይ ኣብ ዝኾነ ወይ ዕሩኽትኻ ሕጂ እንታይ ይብሉኻ፣ ኣብዚኣ ኢንቨስት እንተጌርካ ከምዚ ዝበለ ውፅኢት ክትረኽበላ ትኽእል ኢኻ። በቃ ብጣዕሚ ፅቡቅ እያ መፅያ ኣብዚ ዓመት። It doesn't matter ካብ ዕለት 1 እያ መፅያ ዘላ። እዚ ብስፔኩሌሽን ወይ ከዓ ብሕሜታ ኣለና ኣብ ዓድና። በቃ ከምዚ ክትከውን እያ ኢልካ ጥራይ ብሃይፕ ኣብዚ በፂሑ ኣሎ ማለት እዩ። ስለዚ ከምዚ ዓይነት ስቶክስ ከዓ ቁሩብ ጥንቅቅ ክንብል ክንክእል ኣለና። እዚ ከዓ ሓደ ካብቲ ዝኸስሩሉ መገዲ እዩ ማለት እዩ። ክትውስኻ ኣይትኽእልን እያ ማለት ኣይኮንኩን፣ ግን ካብቲ ትኸስበሉ ትኸስረሉ ዘሎ መገዲ ክበዝሕ እዩ። If it makes clear፣ ብኸምኡ ከዓ 80 ሚእታዊት ገንዘብ ዝኸስሩ ዝብልዎ ማለት እዩ። ስለዚ እዚ ስፔኩሌቲቭ ትሬድ ትገብር ከለካ ስኢልካ ዘይኮን ኣብ ትፈልጦ፣ ንኣብነት ኣብ ተስላ ትሬድ ትገብር ተኮይንካ it's okay፣ ትርዳእካ ኢና ክንብላ ንኽእል ኢና፣ ወይ ኤንቪዲያ ወይ ገለ እተን ንኣሽቱ ትካላት ዘለዋ ውሑድ ማርኬት ካብ ዘለወን ግን ኣዝየን ሓደገኛታት ክኾና ይኽእላ እየን። ብዙሕ ሰብ ካብኡ ገንዘብ ይኸስር፣ ብዙሕ ሰብ ገንዘብ ይኸስር። ብፍላይ ለቨሬጅ ዝጥቀም እንተኮይኑ ወይ ከዓ ኦቨር ለቨሬጅ ማለት እዩ። ለቨሬጅ ከዓ ሕጂ ቅድሚ ሕጂ ብዙሕ ግዜ ተዛሪብና ኣለና። ንኣብነት 1000 ተዋፍር እንተሃሊኻ ናይ 2000 ጌርካ ከም ተዋፍር ይህቡኻ ማለት፣ 10,000 ከዓ ይለቅሑኻ። ሕጂ እዚ 2 to 1 ተጠቂምካ ኣለኻ ክንብሎ ንኽእል ኢና፣ ወይ ከዓ ለቨሬጅ 50 ፐርሰንት ናትካ ኢንቨስት ትገብር ኣለኻ። ልክዕ ከምቲ ናይ ገዛ ክትገዝእ ከለኻ ንኣብነት 100,000 ዋጋ ተኮይናስ 50,000 ዳውን ፔመንት ትህቦም። እቲ 50,000 ዳውን ፔመንት ትህቦም እንታይ እዩ? 50 ዳውን ፔመንት ሂብካ ኣለኻ፣ እቲ 50,000 ከዓ ለቂሖምካ ኣለዉ። ዝኾነ ተጋጢሙ ሕጂ ዳብል ትኸስብ ወይ ዳብል ትኸስር ማለት እዩ። ስለዚ እዚ ለቨሬጅ ግን ከባቢ 5 ን1 ማለት 20 ፐርሰንት ዳውን ፔመንት ወይ ከዓ 20 ን1 ዝዓይነቱ ከማን ኣሎ። ስለዚ ከምዚ ትጥቀም እንተኮይንካ እሞ ካብ ፋንዳሜንታል ኣፍልጦ ዘይብልካ እንተኮይኑ you are definitely ready to lose። ንስኻ ክትከስር ወይ ከዓ ገንዘብካ ከተጥፍኦ ትዳሊኻ ኣለኻ ማለት እዩ። It's very simple። ምክንያቱ ኣዝዩ ሓደገኛ እዩ። እዚ CFD ኦፕሽንስ ኢልና ንዛረበሉ ወይ ደሪቫቲቭስ ብሓፈሻ ኣፍልጦ እንተሃሊካ it's okay፣ ብኡ ዝነብሩ ሰባት ኣለዉ። እዚ ግን ሙሉእ ብሙሉእ ኣትሊስት ኣብ ስቶክ ማርኬት ዳርጋ ዓመት ሙሉእ ክትከታተሎ ክትክእል ኣለካ። እንታይ ንምባል፣ ከምዚ ኣነ ትምህርቲ ዝህቦ ዘለኹ ንኣብነት ናይ ሓንቲ ጥራይ ዘይኮነ ናይ ሰለስተ ኣርባዕተ ዝተፈላለየ ዓይነት መገድታት እንዳፅናዕካ ከድካ በቲ ናይ ነፃ ተላሚድካ ፀኒሕካ ክትጅምሮ ትኽእል ኢኻ። እንተዘይኮይኑ ዳይሬክትሊ ኣብኡ ምስ ትኣቱ ግን ሓደገኛ ክኸውን ይኽእል እዩ። ሪስክ ማኔጅመንት ኦፍ ኮርስ እዚ ብብዝሒ ኣይሃብኮን ኣለኹ ክሳብ ሕጂ፣ ግን ስቶክ ክትመርፅ ከለኻ ምክንያቱ ኣብ ትሬዲንግ ብፍላይ ኢኻ ትጥቀመሉ፣ ሓንቲ ገንዘበይ ብ5 ሚእታዊት ገንዘብ ሉዝ እንተገይራ ስቶፕ ሎስ ዝበሃል ማለት እዩ ሽጥለይ ክትብላ ትኽእል ኢኻ፣ ኣውቶማቲክ ክትሽየጠልካ ትኽእል እያ ማለት እዩ። ንኣብነት እዚኣ 30 ፐርሰንት ጎዲላ ዘላ ዝበልናያ ኣብዚ፣ እዚ እኳ ፕሪ ማርኬት እዩ። ወይ ጉግል፣ እዚ እኳ ፕሪ ማርኬት፣ እዚ ፖስት ኣፍተር ማርኬት እዩ ዘሎ ወይ ቅድሚ ማርኬት ኣብኡ ከሎ ግን 5 ፐርሰንት ተጎዲላ ሽጥያ ተልካ ክትሸጠልካ እያ። ኣትሊስት ከባቢ ውሑድ ገንዘብ ምስ ከሰርካ ትሸጠላ ማለት እዩ። ለቨሬጅ ተጠቂምካ ተፀኒሕካ ከዓ እሞ ዋላ 5 ፐርሰንት ብጣዕሚ ብዙሕ ትኸስር ኣለካ ማለት እዩ። ዳርጋ 25 ሚእታዊት ክትከስር ኢኻ ማለት ካብቲ ገንዘብካ። ስለዚ ከምዚ ዓይነት ሪስክ ክትጥቀም ትኽእል ኢኻ፣ ብፍላይ ትሬዲንግ ትጥቀም እንትኾንካ። ከም ዝበልኩም ዝበዝሐ ተመሳሳሊ እዩ። ምክንያቱ እዚ ትሬንድ ኣብዚ ግዜ እዚ፣ yeah, where is it? እዛ ሱፐር ማይክሮ ሕጂ ብዙሓት ትሓቱ ነይርኩም ኣብዚ። ሱፐር ማይክሮ ኮምፒውተር ሕጂ ላዕልን ታሕትን ላዕልን ታሕትን ላዕልን ታሕትን ከይዳ። ርኣ ሕጂ ካሪዋ ማይናስ 2 ፐርሰንት ከይዳ ኣላ። I think ኣብ ዝሓለፈ ግን ኦቨር ከይዳ ነይራ ኸዓ 11 ፐርሰንት ጎዲላ ዓርቢ። እዛ ሱፐር ማይክሮ ኮምፒውተር ፅቡቅ ጌርኩም ትሓትዋ ዘለኩም ምስ ኤንቪዲያ ትኸይድ ማለት 1000 በፂሓ ነይራስ 800 ተመሊሳስ ትሽዓተን ገለን ከይዳስ ሽዑ ከዓ ሕጂ ከዓ ተመሊሳ ርእዋ 11 ፐርሰንት ጎዲላ። ኣፍተር ማርኬት ከዓ ዳርጋ 2 ፐርሰንት ጎዲላ ኣላ ማለት እዩ። እዚ ሕጂ ኣነ ዋ እዚኣ ፅቡቕቲ እያ እዚኣ ከምዚ ትኸይድ ኣላ ስለ ዝበልኩኹም ዘይኮንኩ እንታይ ደኣ ባዕልኩም መፅናዕቲ ውስድ ኣቢልኩም። ኣነ እኳ ኦፍኮርስ ብዙሕ የብልኒ ኣብዚ ግዜ እዚ ኣብዚ ቻነል። ብሓፈሻ ግን ኣዕሩኽትኩም ወይ ገለ እንተኮይኑ እዚኣ ፅቡቕቲ እያ ከምዚኣ ከምዚኣ ዝበሃል እንተኮይኑ ቁሩብ ጥንቅቕ ክንብለሉ ይግብኣና እዩ። እንተዘይኮይኑ ዝበዝሐ ሰብ ኣብኡ ገንዘቡ ክኸስር እዩ። ንኣብነት ክበኩም ኒዮ፣ I think ኒዮ ዘይፈልጥ ሓበሻ ካብ ንተስላ ዘዋፈረ ኣብ ኒዮ ዘዋፈረ ሕብረተሰብና በዝሕ። ኒዮ ግን ክንደይ እያ ከሲራ? ኒዮ እዚኣ ናይ ቻይኒዝ EV እያ። ኦፍኮርስ EV ኩሉ ብሓፈሻ እቲ ማርኬት ፅቡቅ የለን እንዲ፣ ግን ሬዋ ኦልሬዲ 7 ፐርሰንት ጎዲላ ኣለኻ፣ 5.40 በፂሓ ኣላ። ኣብ 6 ወርሕስ 50 ፐርሰንት ጎዲላ ማለት እዩ። ዓሰርተን ገለን እያ ነይራ። I know, yeah፣ ዓሰርተን ገለን ዝነበረት 5.40፣ 50 ፐርሰንት ማለት 1000 ዘዋፈርኪ 500 ይተርፍ ኣሎ። ስለዚ ኣብዚ ስለ ዘዋፈርካ ሕማቕ ማለት ኣይኮንኩን፣ ምክንያቱ ንባዕለይ ኣዋፊረላ ከሲበላ ነይረ፣ ሸይጠ እየ ነይረ፣ ስቲል ከዓ ኣዋፊረላ ተመሊሰ፣ ግን ውሑድ ማለት እዩ። ሕጂ እዚ ከዋፍር ከለኹ ግን ንኣብነት 1 ፐርሰንት ካብ ተዋፊረሉ ዘለኹ እንተኮይኑ is fine፣ ወላ እንተጠፍአት 1 ፐርሰንት ወይ 1 ሚእታዊ ጥራይ እዩ ዘሎ። እንተዘይኮይኑ ግን እዚኣ ከምዚኣ ዘላ ስለ ዝተባሃልካ ብዙሕ ሰብ ገንዘብ ምውፋር ፅቡቅ ነገር ኣይኮነን። ማርኬት፣ እዚ ማርኬት ቮላቲሊቲ ዝበሃል ከዓ ኦፍኮርስ ማዕረ ከመይ ይንቀሳቐስ ማርኬት ከምዚ ማለት እዩ። ከም ንሪኦ ከምቲ ኩሉ ግዜ ዝብሎ ማርኬት ኩሉ ግዜ በቃ ላዕሊ ታሕቲ እንዳበለ እዩ ዝኸይድ። ስለዚ ኣብዚ ግዜ እዚ ፓኒክ ክትገብር ከም ዘይብልካ ወይ ከዓ ተሃዊኽካ ክትሸይጥ ከም ዘይብልካ እዩ ዝሕብር። ምክንያቱ ንፁር እዩ። ዋላ S&P 500 እንተሪእና ናስዳክ ንርኢ ሕጂ ንኣብነት፣ ስቶክ ናስዳክ እዚ 500 ዓበይቲ፣ QQQ ኢንቨስኮ ንርኢ፣ እዚ ናስዳክ 100 ዝበሃላ ስቶክስ እየን እዚአን። ሕጂ ማክሲማም እንተሪእናዮ ላዕልን ታሕትን ይርእይዎ። እዚ ታሕቲ ከይዱ እዩ፣ እዚ ደይቡ፣ ላዕሊ ደይቡ፣ ወሪዱ፣ ላዕሊ ደይቡ፣ ሕጂ ላዕልን ታሕትን እዩ። ስለዚ ስለ ዝወረደ ኢልካ ክትሸይጥ ከም ዘይብልካ ዝገልፅ እዩ እዚ ቮላቲል። ምክንያቱ ማርኬት ኩሉ ግዜ ላዕልን ታሕትን እንዳበለ ስለ ዝኸይድ። ኣብዚ ግዜ ዝሓተትኩም ነርኩም፣ ብፍላይ ናይ ተስላ ኣዋፈርቲ፣ ዋ 37 ሚእታዊት ጎዲላ ናተይ ሸር ኢልኩም ነርኩም። 37 ኣይኮነን፣ ዋላ 70 ፐርሰንት ጎዲላ ነራ ፌስቡክ። ፌስቡክ እንታይ ኢለኩም ፀኒሐ? 70 ፐርሰንት ይሰሎ መታ ስቶክ ፌስቡክ። ኣነ ባዕለይ ኣዋፈርኩላ ናብ ትሽዑ ግዜ እንተሪእናዮ ግን 5 years እንተሪእናዮ ኣብዚ ርእይዎ ካብዚ ናብዚ 70 ፐርሰንት ጎዲላ። ግን ዓባይ ትካል 76፣ ኣሜዚንግ፣ 76። ካብኡ ተመሊሳ ግን ኦፍኮርስ ሰማይ ተጠቒላ ከመይ ኢላ ሓሊፍኒ ትብል ሽዑ ከዓ ወረዲ 480 ከባቢ 500 በፂሓ ኣላ ኣብዚ ግዜ እዚ ማለት እዩ። ስለዚ ናይ ግድን እዩ ትኽ ኢሉ ዝኸይድ የለን ኣብ ስቶክ ብፍላይ ትኽ ዝብል የለን፣ ኢምፖሲብል። ኣንለስ ኣብ ባንክ ተዘይቀሚጥካዮ 0.5 ድዩ 1 ፐርሰንት ዝህቡኻ እንተዘይኮይኖም ኣብ ስቶክ ማርኬት ይኹን ዋላ ቢዝነስ ካብ ሓፈሻ ቤት ምግቢ ተኸፊትካስ ዓማዊል ዝመፁኻ መዓልታት በበይኑ እዩ እቲ መዓልቲ። ብዙሕ ትኸስበሉ ኣሎ፣ ውሑድ ትኸስበሉ መዓልቲ ከ ኣሎ፣ ትኸስረሉ መዓልቲ ከማን ክህሉ ይኽእል እዩ፣ ብፍላይ ኣብ መጀመርያ እንተኮይኑ ማለት እዩ። ስለዚ ስቶክ ከዓ ከምኡ እዩ፣ ቢዝነስ እዩ። ስለዚ ቢዝነስ ስለ ዝኾነ ላዕልን ታሕትን ክኸይድ እዩ፣ ንሱ ምፅዋር ከድልየካ እዩ። እዚ ንክትፃወር ከዓ እንታይ ከድልየካ እዩ? ፔሽንስ፣ ዓቕሊ ወይ ጠባይ ኢልና ንፅውዖ ማለት እዩ። ሕጂ እንታይ እዩ? ኦፍኮርስ ንሕና ውሑድ ገንዘብ ስለ ዝበዛሕና ማለት እዩ፣ ዶላር ኮስት ኣቨሬጅን ክንገብር ንኽእል ኢና። እቲ ግዜ ክንፅበዮ፣ እቲ ኮስት ኣቨሬጅ ዝበሃል ማለት እዩ፣ DCA ኢሉ ዝፅዋዕ እዚ ክወርድ ከሎ እናወሰኽናሉ ክንከይድ ኢና። ኢትስ ኦኬ። ንኣብነት ቢትኮይን ካብ 72 ናብ 72፣ 69 ወይ 70,000 ንበሎ ቁፅሪ ክጥዕመና፣ 70,000 በፂሓ ናብ 15,000 ተመሊሳ ንሓንቲ ስቶክ። 55 ምኸሰርካ ትሽዑ ግዜ ሓንቲ ዝገዛእካ ማለት እዩ። ተመሊሳ ግን 51 ፐርሰንት ኣላ። ኣብ ትሽዑ ግዜ ዶላር ኮስት ኣቨሬጅ እንዳገበርካ ወርሓዊ ተተዋፍር ነርካ ንታሕቲ ግን መክሰብ ምሃለወካ ነይሩ። ኢቭን ኣብ 70,000 ጀሚርካ ክንስኻ ክሳብ 15 ዶላር ኮስት ኣቨሬጅን ጌርካ ስለ ዝወረድካ ግን ዓቕልኻ ስለ ዝገበርካ ተመሊሳ ሪዋርድካ ረኪብካ። ምክንያቱ ዝኾነ ነገር ብዘይ ዓቕሊ ወይ ብዘይ ፔሽንስ ወይ ጠባይ ዝኾነ መክሰብ ክመፅእ ኣይክእልን፣ ዝኾነ ውፅኢት ክትረኽበሉ ስለ ዘይትኽእል ማለት እዩ። ካልእ ኦፍኮርስ እዚ ፕሮፌሽናል ኣድቫይስ ወይ ኣብ ከምዚ ዓይነት ዝነጥፍ ብዙሕ ዝገበረ ምኽሪ ንባዕሉ ኣገዳስነት ክህልዎ እዩ። እዚ ግን ብዙሕ ገንዘብ ምስ ዝህልወካ እዩ። ብዙሕ ገንዘብ ዝወፍር ምስ ዝህልወካ ከምዚ ተጌርካ ኣገዳሲ ይኸውን። እንተዘይኮይኑ ግን ማለት ናይ ግድን ኣይኮንካን። ኣዲስ ስቶክ ማርኬት ኣናሊስት። ታንክ ዩ፣ ታንክ ዩ ኤማ። ናይ ግድን ኣይኮነን። ሕጂ ኣብዚ ላትኩም ናብዚ ከምፃልኩም እየ። 8 ፐርሰንት ደኣ እሞ ውሑድ እንዲ 1,000 ዘዋፈርካዮስ 1,080 ይኾነልካ ትብል። ሕጂ እቲ 8 ፐርሰንት ስቶክ ማርኬት ይመልስ ንዓመት ወይ 10 ፐርሰንት ይመልስ ክንብል ከለና ውሑድ ዝመስሎ ሰብ ኣሎ። እንተኾነ ግን 500,000 ንኣብነት እንተሃሊካ ከመይ ገይረ 500,000 ይበፅሕ? ኦፍኮርስ ካልእ ስቶሪ እዩ። ቢዝነስ ዲኻ ክትከፍት ዘለካ እናዋፈርካ ዲኻ ኣብኡ ክትበፅሕ ወይ ከዓ ኣብ ግዜ ከም ናይ በዓል ዋረን ባፈት ግዜ ምስ ትህቦ ኣብኡ ክትበፅሕ ትኽእል ኢኻ። እንተዘይኮይኑ 8 ፐርሰንት ወይ 8 ሚእታዊት ናይ 500,000 ንዓመት እንተመፂእካ ንዓመት ክንደይ ኣታዊ ኣለካ ኢልኩም ትግምቱ? 40,000። 40,000። 40,000ስ ብነፃ ዓመታዊ ይመፃካ ኣሎ ማለት እዩ። 500,000 እንተዋፊርካ እቲ ገዛ ዋላ ከምኡ እቲ ገዛ ተዋፊርካ ይሰሎ። ስለዚ ንኣብነት 1,000 ተዋፊርካ 8 ፐርሰንት ብዙሕ ኣይኮነን። ንዓመት 80 እንታይ ክገብረለይ ንካልእ ዘይጥቀመሉ ክትብል ትኽእል ኢኻ፣ ቢዝነስ ክፍተሉ ገለ። እንተኾነ ግን ከመይ ገይረ ነተን 1,000 10,000 ይበፅሓ፣ እተን 10,000 ከመይ ገይረ ን100,000 ይበፅሓ ወይ 50,000 ይበፅሓ፣ 50,000 እንተበፂሐን 8 ፐርሰንት ክትረኽበሉ እንተኽኢልካ 4,000 ንዓመት ትወሃብ ኣለኻ ማለት እዩ ኣብ ትሽዑ ግዜ። ስለዚ እዚ 8 ፐርሰንት ንባዕሉ እንታይ እዩ ቦሪንግ ከም ዘይኮነ እዩ ኣብዚ ሓበሬታ ዝወሃበና ዘሎ ንምዝኽኻር ማለት እዩ። ስለዚ ዋላ 5 ፐርሰንት እውን ትኸስብ እንተኮይንካ 2 ፐርሰንት ኢንፍሌሽን ይብላዓዮ፣ ስቲል 6 ፐርሰንት ኣብ ትኸይድ ኣለኻ። ስለዚ ብተወሳኺ እንታይ ሕግዘካ እዩ? ከም ሴቪንግ ከመይ ጌርካ ገንዘብ ማኔጅ ትገብሮ ወይ ተመሓድሮ ብጣዕሚ እዩ ዘፀግመና። ስለዚ እዚ ኢንቨስትመንት ትገብር እንተሃሊኻ 10 ፐርሰንት ውፅኢት ትረኽበሉ፣ በቲ ሓደ ገንዘብካ ሴቭ ትገብር ኣለኻ፣ በቲ ሓደ ከዓ ሪተርን ከዓ ትረኽበሉ ኣለኻ። ደቂስካ ከለኻስ ገንዘብካ የምፅኣልካ ኣሎ። ቅርሺ ትኹን 10 ቅርሺ ብዘየገድስ profit is profit፣ መክሰብ መክሰብ ስለ ዝኾነ ማለት እዩ። So ናብዚ ናይ ሰሙን ዝነበረ ፍጻመታት ምስ ንርኢ፣ of course ኩሉ ግዜ ዕውቲ ኮይና ዘላ ኣብዚ ግዜ እዚ እዚኣ ኤንቪድያ እያ። ስለዚ ኩሉ ዜናታት ናይ ፋይናንስ ከዓ ብኤንቪድያ እዩ ተዓብሊሉ ዘሎ፣ ምክንያቱ it's magic record እያ ሰይራ ዘላ ማለት እዩ። እቲ EPS ወይ ከዓ earning per share ንብሎ ኣርባዕተ ገለ ዝተገመተ ሓሙሽተን ገለን ከተምፅእ ክኢላ። እቲ revenue፣ revenue ማለት ከዓ sales ወይ ዝተሸጠ ማለት እዩ፣ ኣታዊ ብሓፈሻ 20 ዝተገምገመ 22 ከም ዝመፀት ኣብ ዝሓለፈ ኣምፂእና ነርና። እዚ ስለ ዝረኣየት ከዓ ዋጋኣ ክትውስኽ ክኢላ። ክትውስኽ ክኢላ ጥራይ ዘይኮነ ንዓብ ዓመት ተእትዎ ዝነበረት ኣታዊ ሕጂ ኣብ 3 ወርሒ ከተእትዎ በቂዓ ማለት እዩ። ስለዚ 100,000 ኣብ ዓመት ተእትዎ ዝነበረት 400,000 ኣብ ዓመት ቀይራቶ፣ 400 ፐርሰንት ኣብ ትውስኽ ኣላ ማለት እዩ። ናታ ማርኬት ካፕ ከዓ ልክዕ ከምኡ 2 ትሪልዮን በፂሓ። እዚ ከዓ ካብ ናይ ካናዳ ኢኮኖሚ፣ ናይ ካናዳ ኢኮኖሚ ሳይዝ ወይ GDP ኢልና ንዛረበሉስ ካብ ናቱስ ኤንቪድያ ዓብያ ኣላ ማለት እዩ። Extraordinary እዮም ዝብልዎም። ስለዚ ኣብ ውሽጢ ሓንቲ መዓልትስ 277 ቢልዮን ማርኬት ካፕ ወሲኻ። ኣብቲ ግዜ ኮሮና ዝነበረሉ ዳርጋ 200 ገለን እያ ነይራ ቢልዮን ናታ ማርኬት ካፕ ማለት እዩ። ንዕኡ ግን ኣብ ሓንቲ መዓልቲ ከተምፅኦ በቂዓ ወይ ከዓ ክኢላ። እዚ ከዓ ሪከርድ ዝሰብር እዩ። Of course ዝዓበየት ራብዐይቲ ትካል ኣብ ዓለምና ኮይና ኣብ USA ምስ ንሪኦ ወይ ኣብዚ ስቶክ ኤክስቼንጅ ምስ ንሪኦ ከዓ ሳልሰይቲ ብምዃን ብድሕሪ ማይክሮሶፍትን ኣፕልን ተሰሪዓ ኣላ ማለት እዩ። So yeah፣ እቲ ኮፋውንደር ጀንሰን ከዓ ናቱ ኣታዊ ወይ ናቱ ገንዘብ ኣብ ኣዋፊሩ ስለ ዘሎ 9 ቢልዮን ክውስኽ ክኢሉ ብሓንቲ ግዜ 20 ፐርሰንት ስለ ዝወሰኸት ማለት እዩ። ልክዕ እቲ 8 ፐርሰንት ዝበልናዮ ውሑድ ኣይኮነን ዝበልናዮ፣ 20 ፐርሰንት ኣብ ሓንቲ መዓልቲ ስለ ዘምፅአ 9 ቢልዮን ከዓ ክውስኸሉ በቂዑ፣ ልዕሊ ሃብቱስ ሃብቲ መፂሉ ኣሎ ማለት እዩ። ጎልድማን ሳክስ ኤንቪድያ the most important stock on earth ኢልዋ፣ እታ ዝበለፀት ስቶክ ኢልዋ ኣሎ። Of course እዚኦም ሃይፕ ክገብሩ ይኽእሉ እዮም፣ መሸጣ እዮም። ጎልድማን ሳክስ ንባዕሎም ባንክታት ገለ ስለ ዝኾኑ ወይ ናይ ኣድቫይዘር ስለ ዝኾኑ the most important ኢሎም ኣሎ። ከም ዝበልኩኹም ግን of course ተዘይትኸውን ማዕረ ከምኡ ሪከርድ ኣይምሰበረትን ነይራ። ምክንያቱ ንሕና ዘይኮና ንገዝኣላ፣ መን ዝገዝኣላ ዘሎ? በዓል ኣፕል፣ እዚ AI፣ በዓል ቻት GPT፣ በዓል ባርድ ንብሎስ ብዘይ ንሱ ክሰርሕ ከም ዘይክእል ኮይኑ ኣሎ ማለት እዩ። ስለዚ ዳርጋ ኣብቲ ሰንተር ናይቲ ምዕባለ ዘለናዮ፣ ናይ ኢኖቬሽን ዘለናዮ ኤንቪድያ ኮይና ትሰርሕ ኣላ ማለት እዩ። ኣሜዚንግ። ጂም ክራመር ከዓ of course ዘዝበሎ ኣንፃር እዩ ዝኸውን ዝበዝሐ ግዜ። ንኣብነት ተስላ ሕጂ እያ ትግዛእ እንተኢሉ ተስላ ዋጋኣ ትቕንስ ዝበዝሐ ግዜ ማለት እዩ። ግን ኤክስፐርት እዩ ከዓ somehow። ስለዚ ንሱ ከዓ it's not near its peak ኢልዋ፣ ማለት ኣይወደእትን ኣላ፣ ኣብቲ ናይ መወዳእታ ኣይኮነትን በፂሓ፣ ብሕጂስ ብዙሕ ክትውስኽ እያ ንምባል ማለት እዩ። ኩሉ ግዜ እንታይ ኢለኩም ፀኒሐ እዚኣ ለቨረጅ ኢለኩም ፀኒሐ፣ ማርኬት ቮላቲሊቲ ለቨረጅ፣ ኦቨር ለቨረጅ ዝጥቀሙ ብዙሓት ኢለኩም ፀኒሐ፣ ወይ ልቓሕ ተጠቂሞም ኢንቨስት ገብሩ ኢለኩም ፀኒሐ። ኣብዚ ግዜ እዚ 3 ቢልዮን ዝኸውን ገንዘብ ሰብ ከሲሮም። እንታይ እዮም እዚኦም? CFD ወይ ኦፕሽንስ ተጠቂሞም ዋጋ ናይ ሓንቲ ስቶክስ ትቕንስ ኢሎም ኣትሒዞም ማለት እዩ። ትውስኽ ኢልና ነትሕዛ ንሕና ኢንቨስት ንወፍር ንገብር ኣለና። ንሶም ከዓ ትቕንስ ኢሎም ዝተሓዙ በዓል ባሪ ኣለዉ፣ ብከምኡ ፍሉጣት ዝኾኑ ሰባት ከባቢ 3 ቢልዮን ዝኸውን ገንዘብ ክኸስሩ ክኢሎም። ብፍላይ ኣብዚ ሰሚኮንዳክተርስ፣ በዓል ታይዋን ሰሚኮንዳክተር፣ SMC፣ ሱፐር ኮምፒውተር ዝበልናዮ፣ ማይክሮ ኮምፒውተር ማለት እዩ፣ በዓል ኤንቪድያ ሾርት ገይሮም ወይ ከዓ ዋግአን ይጎድላ ኢሎም ኣትሒዞም ክንድዚ ዝኣክል ገንዘብ ሉስስ ገይሮም ማለት እዩ፣ ሉዝ ገይሮም። ስለዚ ሓደ ክንመሃረሉ ንኽእል ናብኡ ከለና ሾርት ክትገብር ከለካ ወይ ገለ ክትገብር ከለካ ብዙሕ ክሳራታት ከም ዘሎ እሞ ከዓ ኤክስፐርት ክኢላታት ከለዎ ማለት እዩ። ጀፍ ቤዞስ ንፈልጦ ኢና፣ ናይ ኣማዞን ማለት እዩ። ማይክሮሶፍት ንፈልጦ ኢና። እዚ ኤንቪድያ ዝንዛረበሉ ዘለና ልዕሊ 2 ቢልዮን ዝኸውን AI ሮቦት ስታርትኣፕ ፊገር ኣቢሎም ኣለዉ፣ ኣዋፊሮም ኣለዉ ማለት እዩ። ኢንቨስት ኣብ ምንታይ የርእየካ ኣሎ? እቲ AI ወይ ከዓ ኣርቲፊሻል ኢንተሊጀንስ ንብሎ ዘለና of course ኣብ ሃይፕ ኣብ ፅቡቅ ግዜ እዩ ዘሎ፣ ምዕባለ ከዓ ከርኢ ምኳኑ የርእየና ኣሎ። ስለዚ ኣብ ከምኡ ዓይነት ስቶክስ ገለ ወፍሪ ጌርና ተፀኒሕና ከምዚ ናይ ኤንቪድያ ዓይነት ትካል ክንረክብ ንኽእል ኢና maybe ማለት እዩ። ስለዚ AI ማዕረ ከመይ ኣገዳስነት ከም ዘለዎ ክትፈልጡ ትደሊኹም በዓል ማይክሮሶፍት፣ በዓል ኤንቪድያ፣ በዓል ተስላ፣ በዓል ጉግል፣ ኩሉ ኤቭሪቲንግ በዚ የብላ ኣለዋ። ስለዚ ብፍላይ ዝጅምራ AI ክጅምራ ከለዋ ኣብኡ ኢንቨስት ገብሩ። በዓል ኤንቪድያ ሕጂ ኣብኡ እዮም፣ በዓል ኣርምዲ ኣብ ዝተፈላለየ ትካላት የዋፍራ። ኤላን ማስክ said that the first human implemented with the ኦኬ፣ እዚ ድሓን ናይ እቲ ቺፕስ ማለት እዩ። Number of S&P፣ ካብዚ S&P 500 500 ዓበይቲ ካምፓኒታት ወይ ትካላት ዝበልናየን ሪከርድ ዝኣክል ብዛዕባ AI ይዛረባ ኣለዋ። እዚ ከም ዝበልና ኣብ ኤርኒንግ ወይ ኮንፈረንስ ኮል ዝገብራ ኢና፣ እቲ ኤርኒንግ ፀብፃብ ክህባ ከለዋ ከም ናይ ኤንቪድያ AI ኢሎም ሰለስተ ግዜ፣ 50 ግዜ፣ 1000 ግዜ እዮም ዝጠቐሱ። AI ከምዚ ኮይኑ፣ AI ከምዚ ይገብር ኣሎ፣ AI ንገዝእ ኣለና፣ ኣብ AI ኢንቨስት ጌርና ኣለና፣ እዚ AI ነዚ ስራሕና ብከምዚ ከቃለልና እንዳበሉ ይዛረቡ። እቲ AI ከዓ ብፅቡቅ ሃይፕ ስለ ዘሎ ዋግኦም ናይተን ስቶክስ ከዓ ይውስኽ ኣሎ። ስለዚ AI ትብል ዘረባስ ብብዝሒ ትፅዋዕ ከም ዘላ ብፍላይ ካብተን ዓበይቲ ትካላት ናይ ዓለምና እዩ ዘርእየካ ዘሎ። እዚ ንባዕሉ ረዲት፣ I don't know፣ ረዲት ትፈልጥዎ ተኮይንኩም ኣሕዋት፣ ኣብ IPO ትኣቱላ። ስለዚ ኢንቨስት ክትገብሩ ተደሊኹም ኣብ ረዲት ኣብኡ ክኸውን ኣሎ። ኣነ ባዕለይ I don't think ኢንቨስት ኣይገብርን እየ IPO ክኣትዋ ከለዋ፣ ምክንያቱ you never know what you're gonna get። ረዲት ከዓ ብዙሕ ኣነ ጥቀመሉ እየ። Anyway፣ I don't know ንስኹም እምበር፣ ንኣብነት how do you invest in stocks in Germany ኢልካ ረዲት እንተኢልካ ሕጂ ደቂ ሰባት ዝፀሓፍዎ ስለ ዝመፃልካ ንፁር ይመፅእ። ጉግል ሕጂ ናብ ዝተፈላለዩ ይሰደልካ፣ ተኸፊሎም ዝሰርሑ እዮም እቲ ኣልጎሪዝም። ረዲት ግን ኦረዲ ናብ ባዕሉ እዩ ኦረዲ ዝወስደካ። ሕጂ እዚ ረዲት ኣብ ጉግል ረዲት ኢልካ ተወሰድካሉስ ከምኡ ጥቀም እያ ብብዝሒ። ሕጂ በዚ ዝሃብኳ ስኢለ ሓበሬታ ማለት እዩ። Can I download any trading app on just trading ገለ ዝብል ፅሒፈላ ሓበሬታ ኣብዚ ንፁር ክመፃኒ እዩ። ከምዚ ኣነ ንስኹም እንወሃሃቦ ዘለና ሓሳባት ካብኡ ሓሳባት ካብ ደቂ ሰባት ማለት እዩ፣ ካብቲ ኣልጎሪዝም ወይ ገለ ዘይኮነስ ንፁር ዝኾነ ክሊር ዝኾነ ሓሳባት ክመፃካ ክእል እዩ። ስለዚ ንኣብነት ኣብ ናይ ጀርመኒ S&P 500 ከዋፍር ተደልየስ ኣየነይቲ እየ ዝመርፅ እንተኢልካዮ ነታ S&P 500 ናትካ ዘላ ETF ክሕብረካ ይኽእል እዩ። ስለዚ እዚ ረዲት ከዓ of course ኣድቨርታይዝ ክመፃልና እዩ። እዚ መንበር ክትኣቱ ትኽእል ኢኻ፣ ጆይን ክትገብር ትኽእል ኢኻ። ኣታዊኦም ሕጂ ካብዚ ብሓፈሻ ካብዚ ኣድቨርታይዝ፣ ካብዚ ናይ በዓል ኤክስ ትዊተር ዘሎ፣ ከም ናይ በዓል ፌስቡክ ኣድቨርታይዝ ከምኡ ዓይነት እዮም ዝሰርሑ። እዚኦም ከዓ ኣብ IPO ፋይል ገይሮም ኣለዉ። ናታ ሲምቦል ከዓ እዚ RDDT ክትከውን እያ ማለት እዩ። ኣብዚ ናይ ዩሮፒያን ሰንትራል ባንክ ናይ ቢትኮይን ያ ማርኬት ካፕ concentration of the top 10። ጆርጅ apologize፣ AT&T፣ Bird Commercial፣ ጃፓን ስቶክ of course ከም ዝወስኽ ዝሓለፈ ርኢና ኢና። ሪቪያን ናይ EV ወይ ከዓ ኤሌክትሪክ ቬሂክል ከም ናይ በዓል ተስላ ኮምፒቲሽን ማለት እዩ። 10 ፐርሰንት ዝኾኑ ካብቶም ሰራሕተኛታት ከም ዘጉደለቲ ዝሕብረና ዘሎ ኣብዚ። ያ፣ so ኣብዚ ሰሙን ጉድ ሪዛልት፣ ስፔሻሊ በዓል ኤንቪዲያ ክንሪኦ ከለና ናይ ዝሓለፈ ፀብፃብ ናይዚ ሰሙን እዚ ብሕፅር ዝበለ ነዚ ይመስል። I think ብዙሕ ሕቶን መልስን ንምባል ኢለ እየ መፂአ ከማን እምበር ከምዚ ብብዝሒ ትምህርቲ ክህብ ኢለ ኣይመፃእኩን ነይረ ሎማዓንቲ። Somehow ግን ዳርጋ ፍርቂ ሰዓት ከይዳ ኣላ ከማን እዚኣ። I hope ንእሽተይ ፍልጠት ሒዝኩም ክትህልዉ፣ ሕቶን መልስን ምስ ዝህልወኩም ቀጥፍ ኢልና ናብ ሕቶን መልስን ክነፃፍፈን ክንፍትን ኢና። ማለት ኣብ ውልቃዊ ስቶክ ተኮይኑ ሕቶኹም ሕጂ ዝበዝሐ ግዜ ማለት ኣብተን ዓበይቲ ትካላት ኢንቨስት ክገብር እምበር እቲ ካልእ ኩሉ ፋንዳሜንታል ፈሊጡ ኣለኹ ማለት ኣይኮነን። ስለዚ first time on your live፣ okay፣ welcome, welcome ክቡር ሓው። ስለዚ ብሓፈሻዊ ሕቶ ምስ ዝህልወኩም feel free። Okay፣ ፅቡቅ፣ thank you, thank you። Very welcome. Thank you for updating stock market analysis and recommend beautiful books. Recommending beautiful books. Yes, books ሓደ ካብቲ ዓብዪ፣ anyway መፅሓፍ ምንባብ ብጣዕሚ ክሕግዘና ክእል እዩ ኣብ ህይወት። So ብዙሕ ግዜ ዝብላ እታ Psychology of Money፣ ኣነ ሓቲትካኒ ኮንካን ኣነ ርዳእኒ፣ እታ ተረዲኣትኒ እያ። ናትካ ኮምፕሊመንት ኢኻ ትብል ዘለኻ ብሓፈሻ ንቕድመይ ግን፣ ያ በዓል Psychology of Money እንተ ኣንቢብና እንተ መፅሓፍቲ እቲ ሳይኮሎጂና ከመይ ከም ዝሰርሕ ብፍላይ ኣብ ስቶክ ማርኬት ወፍሪ ብዙሕ ክሕግዘና ክእል። ወላ ኣነ ከማን 600 ቀሪረ ነይረ። ከሪረ ከሪረ እንታይ ማለት ይኾን? ይቕሬታ ድወለኒ፣ ሶሪ። ከሪረ ኣይተረዳእትና ኣላ መስለኒ። ኣነ ከማን 600,000 ከሪረ ነይረ። ከሪረ ከሪረ፣ ይቕሬታ። When I invest in V212, V212, 212. When I invest in V212 ናይ ትርዳእትና ኣላ ክቡር ሓው እውን ናይ ኤንቪዲያ፣ I mean ናይ በርክሻየር ሃትወይ ዝበዝሐ ትካሎም ኣብ ኣብዚ በርክሻየር ሃትወይ ወይ ናይ በዓል ዋረን ባፌት እያ ትኸውን ዘላ ክቡራት ኣሕዋት። ኣብዚ ፅሒፍ ዘላ ነይረ፣ ዳልያ ነይረ ከማን somehow። if he's still here. ኣዳልያ ነይረ somehow ግን ኣብ ቀረባ የላን። በሪ ሓወይ ኣብ ናይ ቀፃሊ ዘላ መደብ ግን ክምፃልካ ክፍትን እየ። How long can we stay? When I invest in V2 ኢልካኒ ኣይተረዳእትንን። How long can we stay ኣብዚ ማለት ተኮይኑ I don't know። ኣብዚ ድዩ ኣብ investing እዩ? ኣነፅር ኣበለ ኢኻ ክብሪ ሓው ስደት ዘለኻ፣ ይቕሬታ፣ ኣነፅር ኣበለለ ኢኻ እቲ ሕቶ። ንበል ልዕሊ 5000 ኣብ ወርሒ ከተውፍሮ ትኽእል ኣለካ። ስለዚ ኩሉ ተውፍሮ ወይ ዝሓሸ ውዕል ንምርካብ ውሑዳት ትገድፍ። ንበል ልዕሊ 5000 ኣብ ወርሒ ከተውፍሮ ትኽእል ኣለካ። ሊንክ ክሰደልኩም ኣሕዋት፣ maybe ይርዳእኒ የለን ከይከውን እቲ ክስታይ ክሰደልኩም እንደ maybe ኣቲኩም ክትሓቱ ትኽእሉ ኢኹም። Maybe sometimes ኣሸግር የብል እዩ። ብርሂን ዝኾነ ሓደጋ ምስ ተጋጢሙ እንታይ ይኸውን ገንዘበይ? ኦኬ፣ ሓደጋ ማለት ሕጂ ከመይ ማለት እዩ? ሓደጋ ክበሃል ከሎ ሕጂ ባንክራፕሲ ተጋጢምዋ እታ ትካል፣ እቲ ዝተረፈ ኣሰትስ ኣለዋ። ኩሉ ግዜ ኣሰት and liability ኢልና ተዛሪብና ኢና ኣብዚ። ስለዚ እቲ ኣሰት ምስ ተሸጠ ክፋል ናይቲ ኣሰት ገንዘብ ክመፅኣካ ክእል እዩ። እንተዘይኮይኑ ሓደጋ ምስ እንተ ኣጋጢሙ፣ ኦ ሓደጋ ሞት፣ ይቕሬታ ይቕሬታ፣ misread it። ሰላም ብርሂን፣ ዝኾነ ሓደጋ ሞት እንተ ኣጋጢሙ እንታይ ይኸውን ገንዘበይ? ከም ውዕል ዝኣተኻዮ እዩ ምስቶም ብሮከሬጅስ እምበር ሞት ተጋጢሙካ of course ከሲርካ ኣለኻ ክንብል ንኽእል እቲ ገንዘብ ማለት እዩ። ዳክስ ፐርፎርማንስ ኢንደክስ ናይ ጀርመን ከመይ እዩ? ዳክስ 40 ዓበይቲ ትካላት ናይ ኣሜሪካ ይመስለኒ ክቡር ሓው፣ ናይ ጀርመን ይዎ በሬ። ዳክስ ሼር ዶ ክገብረልካ? ሊንክ ሰይደልኩም ኣለኹ፣ ክትኣትዉ ትኽእሉ ኢኹም፣ ኣቲኹም ክትሓቱ ቤዚክ ሕቶ ተኮይኑ ማለት እዩ። ዳክስ ጀርመኒ፣ ኣብ ናይ ጀርመኒ ኣነ ኢንቨስት ይገብር እየ። ናተይ ወፍሪ ኣብ ናይ ኣሜሪካ እዩ ኣሕዋት። ጀርመኒ ግን year to date ክንደይ ኣምፂኡ ኣሎ? 4 ፐርሰንት፣ not bad። 13 ኣምፂኡ ዋላ ኣብ ውሽጢ ሓደ ዓመት፣ it's good። 50 ፐርሰንት ኣምፂኡ ኣሎ ኣብዚ ንባዕሉ። Yeah፣ ፅቡቅ ኣምፂኡ ኣሎ ኣብዚ። ኮምፔር ምስ በዓል S&P ክኸውን ከሎ ግን 5 years 50 ፐርሰንት፣ 5 ፐርሰንት S&P። 5 years ምስ ናይ ክስታይ ክነወዳድሮ ከለና ሕጂ ተመሳሳሊ እዩ ዘሎ፣ it's not bad። ሎንግ ተርም ክንሪኦ ከለና ግን ሞስትሊ ኣብ ናይ year to date ሕጂ ኣብዚ ዝበለፀ ኣሎ። Yeah፣ ሞር ቴክኖሎጂ ኣብ ናይ ኣሜሪካ ስለ ዘሎ ኣብ ናይ ኣሜሪካ እያ እኳ ሞር ኢንቨስት ዝገብር። ኮይኑ ግን ወፂእካ ኣለኻ ሃኒባል ሓውና፣ ከእትወካ እንዳ ዘለኹ። Thanks, thank you, thank you። ምግዛእ ግን ብጣዕሚ እዩ ሓደገኛ እዩ። ተኽለኣብ ኣብ ሾርት ጌርካ ኣበይ ኢኻ ትቕመጥ ተኽለኣብ? Yeah, of course ሾርት እንተ ጌርካ ማለት ኣሎ ትኸስበሉ ግዜ ኣሎ። In reality ክንሪኦ ከለና ግን ዝበዝሐ ሰብ ገንዘብ ይኸስር እዩ። ንምንታይ እንተልኩምኒ fear and greed ዝበሃል ኣሎ። Anyway ንሕና ንስስዕ ከነውፅኦ በቃ ቧእ ከሲበ ኣለኹ ኢልካ ፕሮፊት ኢልካ ሕጂ ንኣብነት 500 እንተኸሲብካ ከተውፅኦ ዝግባኣካ ስቕ ትብሎ ባእ 1000 ክትበፅሕ 2000 ክትበፅሕ እንተ ኢልካ ተመሊሳ ማይናስ 500 ትበፅሕ። ሳምታይምስ ከዓ ማይናስ 500 ስለ ዝበፅሐት ክሳብ ኣብኡ ትበፅሕ ስቶፕ ሎስ ከይገበርካሉ ትፀንሕ፣ ገንዘብካ ፋሕ ክብል ይኽእል እዩ ብኡ ገይሩ ማለት እዩ። So yeah፣ ሓደገኛ ክኸውን ይኽእል እዩ ሾርት ኣሕዋት። ማስ ሙሉእ ርድኢት ተሃሊኩም it's fine፣ ሙሉእ ርድኢት ናይ ሾርት ናይ ሎንግ ማለት እዩ። እንተዘይኮይኑ ግን it's fine። ሰላም ሰላም ኣብርሃም። ሰላም ክቡር ሓው። ሰላም፣ እንታይ ክሕግዝ? ያ፣ ምናልባሽ ካብዚ ርእስቲ ውፅእ ዝበለት ክትከውን ትኽእል እንድያ። ኣብ ባንሆይ ምናልባሽ ኣይሰማዕካዮን ትኸውን። ኣብዚ ናይ ሰልጠነ ኢንተርቪው ይገብር ነይሩ ሓደ ብዛዕባ ኢንቨስት ሲ ከምዚ ገይሩስ ከሲርና ገለ ይብል ነይሩ። ከመይ እቲ ተስታይ ክተነፅረለይ ትኽእል ዶ እንድሕር ዳ ሰሚዕካዮ? ኖ ኖ፣ ኣይሰማዕክዋን። ኦኬ እሺ። ታንኪ ታንኪ። ካልእ እተለካ ድዩ? ካልእ ናይ ብዛዕባ እቲ ኣብ ዩቱብ ዘሎ ቅድም ዝናትካ በቢ ፓርት 1 ፓርት 2 እንዳበልኩ ይሰምዖ ኣለኹ። ምስ ወዳኹ ዝኾነ ሕቶ ተልዩኒ ክመፃካ እየ። እሺ ኦኬ፣ ታንኪ ታንኪ ተኽለ። እሺ ዌልካም፣ ስለትገብሮ ከዓ የመስግን። ታንኪ፣ ኣነ እውን የመስግን። ኦኬ ባይ ባይ። ኦኬ፣ ኣብዚ ናይ ሰልጠ ኢንተርቪው ብዛዕባ ቀረባ ኮራንሲ think of funded account. What do I think of funded account? Funded account. Party entity to be a private trading firm. To be honest, I am not a big fan of trading in general. ብኩሉ ግን እየ ብዛዕባ ትሬዲንግ ክኸውን ከሎ ኩሉ ሓፈሻዊ ፍልጠት ሆፕፉሊ ኣብ መፃኢ ክምፃልኩም እየ እምበር I'm not a big fan. I bought from VTT in December. How can I hold it? How long can I hold it? As long as you want. ከም ዝደለኻዮ ማለት እዩ። VTT ናይ ቫንጋርድ ማለት ካዲ VTT እሱ ክሳብ ድሌትካ እዩ ዝኸውን ማለት ስኻ መክሰብ ከሲበሉ ኢልካ ክሸጦ ትኽእል ኢኻ፣ ክሸጦ ትኽእል ኢኻ። ተዘይኮይኑ ግን ኣነ ንሎንግ ተርም ኢንቨስት ጌርካ ተመራፂ ይኸውን ብዛዕባ ከምኣ ኮይና እታ ሕቶኻ። ወይ ሊንክ ሰይደ ስለ ዘለኹ ሊንክ ጠዊቃ እቶሞ ሜቢ ክትንፅረለይ ኣብኡ ከለኹ። ታንኪ። እንታይ ርእይቶ ኣለካ? ሳክሶ ባንክ ብዛዕባ እንታይ? ብዛዕባ ወፍሪ ትኮይኑ I don't know። ከም ዝበልኩም ናይ ኣሜሪካ ናይ ቴክኖሎጂ ብፍላይ ኣተኪረ ኣነ ኢንቨስት ዝገብር እምበር ሳክሶ ባንክ I think ናይ ስዊድን እዩ ዝኸውን ዘሎ። ያ ኣብዚ ናይ ስካንዲኔቪያ ናይ ዩሮፕ ማለት እዩ። ኣብዚ ለኩም ሊንክ ሰይደልኩም ኣለኹ። ሊንክ ጠዊቅኩም ክትኣትዉ ትኽእሉ ኢኹም። ስታር ገይረላ ኣለኹ። What's the difference between mutual fund, index fund and ETF? ያ ሕጂ እዚ ንፁር ሕቶ ኣሎ። ETF ክንብል ከለና ኦኬ ብምንታይ ክጅምረልኩም? ብኢንደክስ ፋንድ ክመፃልኩም። ኢንደክስ ኣሎ። እቲ ኢንደክስ ዝበሃል ብሓፈሻ ንኣብነት S&P ኢንደክስ ክንብል ከለና እተን 500 ዓበይቲ ትካላት ናይ ኣሜሪካ ወይ ዳክስ ክብለና ፀኒሑ 30 ዲና 40 እተን ዳክስ ከዓ እተን ዓበይቲ ኣብኡ ሕጂ ኣይተዋፈርኒ ኢኻ። ሃይፖተቲካሊ እሱ ኢንደክስ እዩ። ጀስት ኢንደክስ ማለት ኢንደክስ ፋንድ ይኮነ ሚቹዋል ኢንደክስ ኣይኮነ ዝኾነ ኢንደክስ ኢልና ንፅውዖ ኣለና። ሕጂ ንዕኡ ትራክ ዝገብር ከዓ እዚ ኢንደክስ ፋንድ ኢልና ንፅውዖ፣ እታ ካልእ ዘላ ኢንደክስ ፋንድ ኢልና ንፅውዖ ንዕኡ ትራክ ዝገብር ማለት እዩ። ሕጂ ኣብ ኢንደክስ ፋንድ ከተዋፍር እንተኮይንካ እቲ ማርኬት ናቱ ፕራይስ ኣብ መወዳእታ ናይታ መዓልትን ማርኬት ክኽፈት ከሎን ማርኬት ክዕፆ ከሎን ጥራይ እዩ ፕራይስ ዝኸውን። ስለዚ ብፍላይ ናይ ኣሜሪካ S&P ከተዋፍር ተደሊኻ ሕጂ ኣብቲ ማርኬት ምስ ተዓፀወ እዩ እቲ ዋግኡ ዝግዛኣልካ ወይ ዝሽየጠልካ ማለት እዩ። ኢንደክስ ፋንድ ከዓ ክቡር እዩ ንክትገዝኦ፣ 1000 2000 ገለ እዩ ክብለካ፣ ብውሕድ ገንዘብ ኣይትረኽቦን ኢኻ ኣብ ኢንደክስ ከተዋፍር ተደሊኻ። እዚ ETF ንብሎ ዘለና ከዓ እዚኦም በዓል ቫንጋርድ፣ በዓል ፊደሊቲ ዝበሃላ፣ በዓል ብላክ ሮክ ዝዓበየ ትካል ኣብ ዓለምና ማለት እዩ። ንሰን ኣዳልየን ነቲ ኢንደክስ ቀዲሐን ልክዕ እቲ ኢንደክስ ዝገበረቶ ከም ናቱ ውፅኢት ከምፃልካ ይኽእላ እየን ማለት እዩ። ንእሽተይ ከነፅረልካ ኣብኡ ከለኹ ግን S&P 500 ከእትወካ እየ ሓውና መፂእካ ኣለኻ መስለኒ። ንኣብነት እዚ ኢንቨስኮ ዝበሃል QQQ price for 4 months። እዚ ሕጂ እዚ QQQ ዝበሃል ዓበይቲ ትካላት ናይ ዓለምና ኣብ ኣሜሪካ ዘለዋ ናይ ቴክኖሎጂ ኣተኪረን ዘዋፍራ ማለት እዩ። ዝኸጥፋልኩም እየ ደሓን። እዚ ንሱ እዩ። ሕጂ እዚኣ ዳርክ ብሉ ኣለና ኣብዚ ዝብሉ እቲ ሓደ ብሉ ኣለና ክልቲኡ። እዚ ናስዳክ ኢንደክስ እዩ። ሕጂ ኣይተዋፍረሉን ኢኻ ንስኻ ግን ንሱ እዩ። እዚ ኢንቨስት QQQ ዝበሃል ከዓ ልክዕ እንታይ እዩ? ETF ኮይኑ ኣሎ ማለት እዩ። ስለዚ እዚኣ ዘዝገበረቶ በቃ ማዕረ እዩ ዘሎ እቲ ውፅኢት ርእዮ። ኣብዚ ንእሽተይ ፍልልይ ክትርኢ ትኽእል ኢኻ። እቲ ፍልልይ ከዓ ናይቲ ETF ይጎድል እዩ። ንምንታይ እንተልካኒ 0.1% ድዩ 0.25% እንታይ ክኽፍሉኻ እዮም? ናይ ዝሓዙልካ ማለት እዩ። እቲ ETF ናይ ዝሃቡኻ ወይ ኤክስቼንጅ ትሬድ ፋንድ ዝበሃል ንሱ ናይ ዝሃቡኻ ንእሽተይ ክፍሊት ክትከፍለሉ ኢኻ። ውሑድ እዩ ግን እቲ ውፅኢት እንተሪእናዮ ንሱ እዩ። ንኣብነት 10,000 ተተዋፍር ነርካ ቅድሚ 10 ዓመት ይብለካ ኣሎ እዚ እቲ ሓቂ። Anyway ቅድሚ 10 ዓመት 10 years 10,000 ተተዋፍር ነርካስ ኣብዚኣ ና ኢንደክስ ተትኸውን ነራ ክንደይ ምኾነ ርእዮ? ኢንደክስ ፋንድ ማለት እዩ፣ 53,945። ኣብቲ ETF ተትኸውን ነይራ ከዓ 52,800 ምኾነልካ ነይሩ። ስለዚ ዓቢ ፍልልይ የብሉን። ብፍላይ ናትና ውሕድ፣ ኦፍኮርስ ናይ 1,000 ኣለዎ፣ 1,000 ኾን 1,000 ከም ያ 1,000 መሊእ እዩ። ግን ነዊሕ ዓመታት ምስ ተፀንሐት ንእሽተይ ምስ ኮነ እዩ እምበር ዓቢ ፍልልይ የብሉን። ስለዚ እዚ ከዓ እንታይ ንብሎ? ያ፣ እዚ ከዓ እዚ ኢንደክስ ፋንድ ኢልና ንፅውዖ ዘለና ETF ማለት እዩ። እቲ ሚቹዋል ፋንድ ዝበሃል ከዓ ኣክቲቭሊ ማለት ሎሚ ይገዝእዎ፣ ፅባሕ ይሸጥዎ፣ ብድሕሪኡ ይገዝእዎ፣ ብድሕሪኡ ይሸጥዎ፣ ከምኡ ገይሮም ኣክቲቭ ባዕሎም ይገዝእዎን ይሸጡልካን ኣለዉ ማለት እዩ። በዓል ቫንጋርድ ድዮም ገለ። ስለዚ ተመሳሳሊ እዩ። ዝበዛሕና ግን ብፍላይ ኣብ ኤውሮጳ ግን እንተሃሊና ኣብቲ ETF ኢና ነዋፍር። ኣብ ኣሜሪካ እንተሃሊኹም ከዓ በዓል ቫንጋርድ ከተዋፍሩ ተኽእሎታት ኣሎ፣ ፀገም የብሉን ማለት እዩ። So I hope ንፅርቲ ትኸውን። ዋላ ቅድሚ ሕጂ ከማን ፅሑፋት ዘለዎ ስእሊ ዘለዎ ገይረ ገሊፀ ነይረ እየ። ፅቡቅ ጌርካ እንተሪኢኻዮ ማለት እዩ። ሰላም ሰላም ኤልሳ። ሰላም ሓወይ፣ ከመይ ውዒልካ? ኣምላኽ ይመስገን። እወ፣ ትስምዕ ኣለኺ ንፁር። ኣብ ስራሕ ስለ ዘለኹ ይቕሬታ፣ ነዊሕ ክሓትት ኣይክእልን፣ ግን እቲ ቪድዮታትካ ይርኢ ኣለኹ እንድየ በብሓደ። ፕራይቬት ክረኽበካ ይኽእል ዶ ይኸውን? ይከኣል ዶ ፕራይቬት ገለገለ ክሓተካ? እወ፣ ሎማዓንቲ ከማን ቢዚ እየ ነይረ፣ ብዙሕ ኣይተዳለኹን መፅየ። ኣብ ቀረባ ድሓን ክንሪኦ ኢና። ኤክስትሪምሊ ቢዚ ስለ ዘለኹ እምበር እየ። ኣቤት? ኣብ ሽወደን እየ ዝነብር። ሰዓታትና እንድሕር ሓደ ኮይኑ። ናይ ግዜ ዘይኮነስ ጀስት ኢን ጀነራል ቢዚ ኣለኹ፣ ግን ፀገም የለን፣ ክሕብረኩም እየ እቲ ክትረኽቡኒ ትኽእሉሉ ግዜ። ክሕብረኩም ክፍትን እየ። ዝኾነ ለውጢ እንተጌርና ኣብ ሓፂር ግዜ እምበር፣ እዚ ሰሙናት ሕጂ ብጣዕሚ ኤክስትሪምሊ ቢዚ እየ ዘለኹ፣ ንሰብ ኣየብልኒ። ምክንያቱ ኩልኹም ኢኹም ከምኡ ትደልዩ፣ ንስኺ በይንኺ ኣይኮንክን። የቐንየለይ፣ የቐንየለይ ኤልሳ። እሺ፣ ባይ ባይ። Bring your time and what's the difference between? Okay, I hope ተመሊሳትልካ ክትከውን ክቡር ሓው ፊልሞን። እንተዘይኮይኑ እሺ፣ ሄሎ ተስፊት። መርሓባ ብሬን ሓወይ። ሰላም ሰላም ተስፊት። መርሓባ፣ ቴንክ ዩ ብሬን ሓወይ፣ ስለ ኩሉ ታሽምኻ ብጣዕሚ ሓጋዚ ነገራት ትህበና ኣለኻ። ብዙሕ ግዜ ሒዘካ ገለ ክሓተካ ዘለኹ ሲ ኣብ ንኣብነት ምስዚ ዘሎ ናይ ዶላር ፅልዋታት ሲ ዋላ ኣይውደቕ እሞ፣ ግን ብዙሕ ነገራት ምስ ዝመፅእ ዘሎ ሲ እቶም ኣብ ኣሜሪካ ኣብ ኣንዴለ ዘለዉ ወይ ኢንቨስት ንገብር ዘለና ስቴል ንበሎ ካብ ጥቕሚ ወፃኢ ተኮይኑ ዶላር ሲ እንታይ ፅልዋ ኣለዎ? እስከ ኣነፅር እስከ ቢልካ ድገመለይ፣ ይቕሬታ ተስፊት ሓውና። እንድሕር ዶላር ካብ ጥቕሚ ወፃኢ ተኮይኑ ሲ እቶም ኣብ ኣሜሪካ ብሓይሊ ኢንቨስት ትገብር፣ ብዙሕ ኢንቨስትመንት ዘለካ ሲ ከምዚ ንስኻ ትብሎ ፀናሕካ ንኣብነት ሲ እንታይ ሽግር ከምፃልካ ይኽእል? ንኣብነት ኣብዚ በዓል ተስላ ኣብዚ ኢንደክስ ገለ ዋፊርካ ተፀኒሕካ? ያ። ወላ ሓንቲ ዋግኡ ንኣብነት ዋጋ ናይ ዶላር እንዳጎደለ ክጎድል ከሎ ክብሪ ናይቲ ቫልዩ ማለት እዩ፣ እቲ ናይ ስቶክ ዋግኡ ከዓ እንዳኸበረ ክኸበር እዩ ትፅቢት ዝግበረሉ። ከም ዝበልክያ ግን ዶላር ግን ምስ መን ኢኻ ተወዳድሮ ዘለኻ ከዓ ዓቢ ተራ ክፃወት ይኽእል እዩ። ኦኬ፣ ሕጂ ሓደ ካብቲ ቀንዲ ዝፃወትሉ እቶም ሴንትራል ባንክ ዝበሃሉ ናትኩም ንኣብነት ኣብ ኣሜሪካ ዘለዉ ፌደራል ሪዘርቭ ዶላር ምስ ፓውንድ ክወዳደር ከሎ ወይ ምስ ናይ ቻይና የን ክወዳደር ከሎ ወይ ምስ ዩሮ ክወዳደር ከሎስ እቲ ናይ ምግዛእ ዘለዎ ክብርስ ይሕልሎ ድዩ ኣይሕሉን ኣዝዩ እዮም ዝጥንቀቕሉ። ኦኬ፣ ምክንያቱ እቲ ኢኮኖሚ ዓቢ ተራ ስለ ዘለዎ ነቲ ናቶም ኢኮኖሚ ማለት እዩ። ስለዚ ነቲ ኢኮኖሚ ናቶም ክብሉ ዝኾነ ነገራት ከጋጥሞ ይክእልኒ። ምስ በዓል ፓውንድ ዶላር እንተሓሲሩ እንተኢልካኒ ግን ኦፍኮርስ ካብ ካልእ ኢምፖርት ክትገብር ከለካ ንብረታት ሕጂ ክቡር ዓይነት ዶላር ክትገዝእ ኢኻ ማለት። ንኣብነት ሓንቲ መኪና ናይ ኢንግላንድ ትካል ክትገዝእ እንተኮይንካ 50,000 ትበላ ዝነበርካ ዳርጋ 50,000 ዶላር ማለት እዩ፣ 80,000 ወይ 90,000 ክትከውን ትኽእል እያ። ጠቕላላ ጠፊኡ እንተጠፊኡ እንተኢልካኒ ግን ስቶክ ኣዋፊርናሉ ዘለናስ ወላ ሓንቲ ይከውን እዩ። ዶላር ክጠፍእ ዝብል ግምት ከዓ የብለይን ኣብ ዝሓፀረ ግዜ እዩ። ኦኬ፣ ኣን ክስታይ ከ እንታይ ዓይነት ስታይል ትጥቀም? ንኣብነት ዘለካ ኣይነፀረትልካን እምበር እንድሕር 3,000 4,000 ስጋብ 5,000 ኣለካ ክተዋፍሮ ትኽእል። ኩሉ እንድሕር እቲኻዮ ሲ ኣብ ገለ ገለ ኣጋጣሚታት ማርኬት ክወድቕ እንከሎስ እንታይ ሽሙ ዕድል ትስእን። ሕጂ ከመይ ክትጥቀምካ ይሓይሽ? ማለት ሲ እቲ ክተዋፍሮ ትኽእል ኣብ ሓንቲ ግዜ ኣብ ደለኻዮ ስቶክ ክትእትዎ ኣለካ ዶ ትብል ወላ ሽወያ ክትገድፍ ኣለካ? ካሽ ማለትካ እዩ? ኣብቲ ብሮከርስ ናትካ ሲ ኣብ ፍራይ ቦታ ካብቲ ድሰለትካ ብምሉእ ክኣቱ ኣለዎ ትብል ወላ ሽወያ ክተርፍ ኣለዎ? ዲፐንድስ ክንደይ በዝሒ፣ 5,000 4,000 ተኮይኑ I think ብዙሕ ምትራፍን ዘይምትራፍን ዘገድሶ ኮይኑ ኣይስምዓንን። ካሽ ምሓዝ ፅቡቅ ዝኾነሉ ግዜ ኣሎ። ኦኬ፣ ከም ዝበልና ዶላር ኮስት ኣቨሬጅን ወይ ገለ ንክትጥቀም ክሕግዘካ እዩ። ወይ ንኣብነት ትሬድ ክትገብር እንተሃሊኻ፣ ትሬደር እንተኮይንካ፣ ኢንቨስተር እንተዘይኮይንካ ኦፍ ኮርስ ከም ባክኣፕ ክጠቅመካ ክእል እዩ። ንኣብነት ብጣዕሚ ምስ ጎደለት ሽዑ ከም ክትስኸሉ ትኽእል ኢኻ ወይ ገለ ሜላታት ክትጥቀመሉ ትኽእል፣ ሕግዘካ ክእል እዩ ብሓፈሻ። ኦኬ፣ ብፍላይ ትሬዲንግ እንተኮይኑ ማለት እዩ። ሕጂ ንኣብነት ኣብ 25 ፐርሰንት ምስ በፅሕካ እቲ ገንዘብካ ኩሉ ክጠፍእ ስለ ዝኽእል፣ ከባቢ 30 40 ፐርሰንት እንተጠፊዑ እቲ ገንዘብካ ወይ እቲ ለቨሬጅ ተጠቂምካሉ ዘለካ ገንዘብ ክትውስኸሉ ከለካ 50 ክሳብ 60 ፐርሰንት ኣለካ ክትበሃል ትኽእል ኢኻ ኣሰት። ስለዚ ንከምዚ ክሕግዘካ እዩ። ብሓፈሻ ንሎንግ ተርም እንተኮይኑ ዝበዝሕና ኣብ ወርሒ ወርሒ ደሞዝ እንተሃሊና ሕጂ ኖርማል ብዙሕ ኣየድልየናን፣ ድሕሪ ወርሒ ክንክፈል ኢና ኤኒወይ። ሕጂ እቲ ዘለካዮ ኩነታት ዓብዪ ተራ ክፃወት ይኽእል እዩ ንምባል እዩ። ብዝሒ ገንዘብ ከዓ ኣብነት 1 ሚሊዮን ገለ ተዝኸውን ነይሩ ደፍኒትሊ ካሽ ምሓዝኩ ነይረ። ገለ 5 ሚእታዊት 10 ሚእታዊት ካብኡ ካሽ ትሕዞ። ከም ዝበልካዮ ዝኾነ ከጋጥም ከሎ ሽዑ ንሱ ባክኣፕ ክኾነካ ኣሎ እቲ ካሽ ማለት እዩ፣ ዋላ ነቲ ወፍሪ። እንተዘይኮይኑ ዝበዛሕና ግን 10,000 5,000 ገለ ስለ ዝኾነ ብዙሕ ካሽ ኣድላይ ኮይኑስ ኣይስምዓንን ንዓና። ኩሉ ግዜ ካሽ ግን ፅቡቅ እዩ። ካሽ ኢዝ ኪንግ በሃሊ። ሕጂ በዓል ዋረን ባፈት ፅቡቅ ሚእታዊት ካሽ ይሕዙ እዮም። በዓል ኣፕል ንባዕሎም ይሕዙ እዮም። ንሕማቅ ግዜ ኮነና ኢሎም ማለት እዩ። ኦኬ ብሬናይ፣ ብጣዕሚ ቴንኪዩ። ብዘይቀል ዓለም ከዓ ንስለ ምባል ጥራይ ደይኮነ ትገብሮ ዘለካ ዕዮ ማራ ሓጋዚ እዩ። ሽክረን ግዜ ሃብካ ከዓ። ታንኪ ታንኪ ተስፊት ሓውና። እሺ ሰሰናይ። ኦኬ ባይ። Before your time, what's the difference ብዛዕባ ፎሬክስ ትሬዲንግ? ፎሬክስ ትሬዲንግ I think ብዙሕ ስም ረኪቡ ዘሎ ኣብዚ ግዜ እዚ ኣብ ሕብረተሰብና። ኩሉ ነገር እንታይ ኣሎ እስከ ኣብ ሓንቲ ሰብ ስቶክ ተመፅያ ስቶክ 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 ንብል ኢና፣ ፎሬክስ ፎሬክስ፣ ክሪፕቶ ክሪፕቶ ክሪፕቶ። ፎሬክስ ንባዕሉ ትሬዲንግ እዩ። ኣነ ፎሬክስ ትሬድ ኣይገብርን እየ፣ ገይረ ከዓ ኣይፈልጥን እየ። ጅስት እንታይ ይገብር፣ ዝኾነ ካሽ እንተሃልዩ ከም ዶላር ጌርካ ክትቐምጦ ትኽእል ኢኻ ወይ ገለ ክትገብሮ ትኽእል ኢኻ እምበር ትሬዲንግ እዩ። ከም ዝበልናዮ ግን ዝበዝሕ ነገር እንታይ እዩ፣ ኦፍኮርስ እቲ ናይ ቻርት ስገር ኣሎ፣ ሜቢ ኣብ ቀፃሊ ክንሪኦ ኢና ከመይ ከም ዝሰርሕ። እሱ ሜላታት ክትጥቀም ትኽእል ኢኻ። እንተዘይኮይኑ ግን ፎሬክስ ማለት ትሬዲንግ፣ ከምዚ ናይ ስቶክ ትሬድ ትገብሮስ ንስኻ ፎሬክስ ናይ ዶላር ምስ ፓውንድ ወይ ዶላር ምስ ዩሮ ክትቀያይሮ ከለካ እዩ። ኣብኡ ክትጥቀሞ ዘለካ ብዙሕ ሜላታት ኣሎ፣ ትፈልጦ ትኾን፣ በዓል ለቨረጅ ገለ ክትጥቀም ኢኻ ናይ ግድን ማለት እዩ። ስለዚ ሪስክ ኣለዎ፣ ናቱ ጥቕምታት ኣድቫንቴጅስ ከዓ ክህልዎ ይኽእል እዩ። ኣድቫንቴጅ ኤንድ ዲስኣድቫንቴጅ ኣለዎ። ብሓፈሻ ግን ኣነ ናይ ፎሬክስ ትሬደር ኣይኮንኩን፣ ክገብር ከማን ፕላን የብለይን። If it makes sense, you never know, 5 years, 10 years ናይ ፎሬክስ ትሬድ ክገብር ሕጂ ዋላ ሓንቲ ፕላን ከዓ የብለይን። ትሬደር ከዓ ኣይኮንኩን ማለት እዩ። ዝበዝሕ ሰብ ከዓ ገንዘብ ይኸስር ተኻፈልጠ እየ for sure. Thank you for your professional guidance. If it's possible, please give a culture on how to start a business. ያ ሓድሽ ሓውና ወ ሓይትካ ነርካ ኣብ ሕጂ ከማን መስለኒ for sure ግዜ ሂብና ማለት እዩ። ብፍላይ ኦንላይን፣ ናይ ኦንላይን ብፍላይ። Recommendation, invest in newly published stocks, IPOs. I don't support it. እንታይ እስከ ዳንጀረስ ይኸውን እዩ። ኣብ ኣርም ሕጂ ፅቡቅ ከይዳ ኣላ ኣብዚ ግዜ ዝበዝሐ ግን ኖ IPO ኣነ ንባዕለይ ኣይደልን እየ። ኣትሊስት እንታይ ድዩ ንኣብነት ሎክ ኣፕ ዝበሃል ኣሎ፣ ከባቢ 90 መዓልቲ ድዩ፣ 90 መዓልቲ ድዩ ወላ ሓደ ዓመትን 8 ወርሕን ዝኸውን ሎክ ክገብርዎ እዮም። እንታይ እዮም ንኣብነት ኣነ እዚኣ ፊደል ፋይናንስ ኣብ IPO የእትዋ እንተሃልየ ሼርስ ኣለኒ፣ ቫልዩ ናታ 10 ቢልዮን እያ ንበላ ናይዛ ፊደል ፋይናንስ። ስለዚ ኣብቲ ብርኪ ከእትዋ ከለኹ ሽዑ IPO ትኣቱላ ማለት እዩ። ኣብዚ ናይ ሎንደን ስቶክ ኤክስቼንጅ እየ ከእትዋ ኣነ። ሕጂ ኣነ ዝኾነ ሼርስ ኣሎ ንኣብነት ሓደ 10 ቢልዮን ክብሪ ወይ ቫልዩ እንተኢልና ሓደ መሚእት ንሓንቲ ሼር ከዓ ሓደ ሚልዮን እንተኮይና እቲ ዝተረፈ እንታይ እዩ? ኣውትስታንዲንግ ሼርስ ክኸውን ኣሎ ማለት እዩ። ክንደይ ኣውትስታንዲንግ ሼርስ? ኣውትስታንዲንግ 100 ኣውትስታንዲንግ ሼርስ ወይ ከዓ ሼርስ ኦፍ ኣውትስታንዲንግ ኣለዋ ንበላ። ሕጂ ኣነ ክሸይጥ ኣይክእልን ኣብቲ IPO። ከም ዝበልኩኻ ከባቢ 90 መዓልቲ ድዩ ተዘይተጋግየ 18 ዋርሕ ሎክ ኣፕ ክኸውን እዩ፣ ክዕፆ እዩ ማለት እዩ። ሕጂ ክፍት ምስ በለ ኣነ ክሸጦ ክእለት እዩ ብዙሕ ክስታይ ዘለኒ። ስለዚ ብዙሕ ዝሽየጥ እንተሃልዩ ከዓ ሳፕላይ ይበዝሕ ኣሎ ናይቲ ነገር፣ ኣውትስታንዲንግ ሼርስ ዝበዝሕ ኣሎ፣ ዋጋ ናይቲ IPO ከዓ ክኸስር ይኽእል እዩ። ስለዚ ብዙሓት ይውስኻ እየን፣ ብዙሓት ከዓ ይቐንሳ እየን። ን IPO ኢንቨስት ክገብር ግን ከምዚ ክስታይ ኣይኮንኩን፣ ከምዚ ግዜ ኣይህቦን እየ ብብዝሒ ማለት እዩ። ያ ኣብ ዝሓፀረ ግዜ IPO ዝኣተወት መን እያ ነይራ ኣብዚ? እዚ ውፅኢት ናይ IQQQ ኣብኡ ከለኹም ኣብ ሓደ ዓመት ክንደይ ውፅኢት ኣምፂኡ ዘሎ? 10,000 ተተዋፍር ነርካ፣ ኣብዚ ክንደይ ምኾነ ነይሩ ማለት እዩ? 14,000 ምኾነ ነይሩ። ኣብ S&P ተዝኸውን ከ ኣብዚ ከባቢ 12,000 ምኾነ ነይሩ። ስለዚ እዚ ኢንቨስኮ ወይ ከዓ QQQ ዝበሃል ፅቡቅ ውፅኢት ኣብ ናይ ቴክኖሎጂ ተኪሩ ኢንቨስት ስለዝገብር ፅቡቅ ይኸይድ ከም ዘሎ እዩ ዘርእየና ዘሎ። Street.com እዩ ስትሪምያርድ። ኣያ ኣርሚ ኣትያ ነይራ ኣብዚ ሓደ ግዜ፣ ብጣዕሚ ኣንቲሲፔትድ ወይ ከዓ ብዙሕ ሰብ ዝፅበያ ዝነበረ እዚኣ እያ። ኣብቲ ሽዑ ግዜ ኮለት ትብል ነይራ። ኣብዚ 51 ድያ 61 ድያ ኣቢላ ወሪዳ ወሪዳ ረያ ስቲል ወሪዳ ማዕረ ከይዱ ኣጋጣሚ ኮይኑ እዚኣ ዝሓለፈ ከዓ ኦፍኮርስ ባንግ ኢሉ ከባቢ 150 ድዩ ገለ በፂሑ ብሓንቲ መዓልቲ ማለት እዩ። ሕጂ ኩሉ ግዜ ከምኡ የጋጥም ማለት ግን ኣይኮነን። ንኣብነት ስናፕቻት ንፈልጦ ኢና። ስናፕቻት ሕጂ ብዙሕ ሰብ ይጥቀሞ ነይሩ፣ ይፅበዮ ነይሩ፣ ኣንቲሲፔትድ ነይሩ ማለት እዩ። ኣብ መጀመርያ ግን 27 ተኸፊታ ርእዮ ማዕረ ከመይ ጎዲሉ። መጀመርያ 80% ጎዲሉ ነይሩ፣ ኦልሞስት 79%፣ 79% ማለት እዩ። ሜቢ ኣይረኣየኩም ከሎ ከ ይኹን እሲ ግን 80% ጎዲሉ ብድሕሪኡ ወሲኹ። ሕጂ ከዓ ስቲል ዳውን ኣሎ 60% ካብ ዝጅምር። መታ ንረኣዮ፣ ፌስቡክ ማለት እዩ። መታ ከዓ ማስ ብሂስትሪ ክንሪኦ ንምባል እየ። መታ ከዓ ልክዕ ከምኡ 38 ዝተኸፈተ ጎዲሉ፣ ኣብ ሓፂር መዓልቲ ጎዲሉ ጎዲሉ ጎዲሉ፣ ብድሕሪኡ ግን ተሓንቢቡ ከይዱ። I don't know፣ ናይ ተስላ እኳ ይዝክሮን እየ። ቅርሽን 28 ዝተኸፈተ በቃ ኣብቲ ከባቢ ነይሩ። ስለዚ I'm not a big fan። እቲ ናቱ እንታይ ውፅኢቱ ናቱ ፋንዳሜንታል መፅናዕቲ ወሲድካ ኢንቨስት ምግባር ሓጋዚ ኮይኑ ይስምዓኒ ንዓይ ማለት እዩ። From studio። ኦኬ፣ ኣውፅኤ ከለኹ እየ ዝፀሓፍትና። IPO እየ ንምንሳትካ ክኸውን ተስፋ ገብር። እንተ ደኣ ሰበይቲ ነቲ ናተይ ፓስወርድ ትፈልጦ ኮይና ከተውፅኦ ትኽእል ዶ? ሓደጋ ሞት እንተጋጢመኒ ልክዕ ከም ናይ ባንኪ ገንዘብካ እንታይ የጋጥሞ እሞ ሕሰባ ክቡር ሓው። ስለዚ እንተ ደኣ ሰበይቲ ነቲ ናተይ ፓስወርድ ትፈልጦ ኮይና ማሲ እሱ እቲ መንግስቲ ኣለዎ፣ መንግስቲ ዘለዎ ሕግታት ስርዓት ዘለዎ ተኮይኑ ኦፍኮርስ ናይ ፋሚሊ እንተሃሊካ ናይ ኩሉ ናይ ፋሚሊ ይኸውን ማለት እዩ፣ ንስኻ ወፊርካ ተሃሊኻ። ስለዚ ሕግታት ናይቲ ብሮከር ክውስኖ ይኽእል እዩ። ብሓፈሻ ግን ፀገም ዘለዎ ኮይኑ ይስምዓኒ። We can do ንእሽተይ ሰርች ክንገብር ንኽእል ናብ ሓደ ኮይና። What happens to my investment if I die, when I die? In order to able to deal with the deceased assets, the executors will generally need to apply for probable confirmation. This gives the executors the legal authority to collect the assets and distribute them to the beneficiaries. ስለዚ ናብቶም ወለዲ ናይ ናትካ ቤኔፊሸሪ ሰበይትኻ ድዩ ናብ ገለ ከሕልፍዎ እዮም። ኦፍኮርስ ፕሮሰስስ ግን ኣለዎ። ChatGPT ንሕተታ እስከ። So what happens to your investment when you die depends on various factors, including how your investment are structured. ናትካ እቲ ኢንቨስትመንት ብኸመይ ዓይነት መገድታት ተሰሪሑ ከም ዘሎ ስትራክቸር ከም ዝኾነ ማለት እዩ። Whether you have a will, so ንኣብነት ናይ በዓል ዋረን ባፈት ምስ ሞትኩ ንከምዚ ዓይነት ቻሪቲ ሃቡሎ ይብሉ እዮም። ስለዚ እሱ ከዓ ዊል ኢልና ንፅውዖ ማለት እዩ። And the laws of your እቲ ሕጊ ናይቲ ዘለኻዮ ቦታ ከዓ ውሱን እዩ። ኣብ ኣሜሪካ ድዩ ኢንግላንድ ድዩ ባዕሊ ኣሜሪካ በየናይ ስቴትስ ኢኻ ዘለኻ። ብሓፈሻ ግን beneficiary design many investment accounts such as retirement accounts like transfers allow you to design. Does this asset typically pass directly to the named beneficiaries out of probable according to your design joint ownership if you own investments? እዚ ኣብዚ ኣለካ ካብ ቦታ ናብ ቦታ ክፈላለ ክእል እዩ። ብሓፈሻ ግን ናይ በዓል ዋረን ባፈት እዞም ሃብታማት ዝበሃሉ ሕጂ ምስ ሞቱ ዝበዝሑ ናብ ቻሪቲ ናብ ገለን ይእዝዝዎ እዮም፣ ይሕብርዎ እዮም ኦረዲ ማለት እዩ። ስለዚ ልክዕ ከም ናትካ ቢዝነስ ጌርካ ሕሰቦ። ስቶክ ማለት ዳርጋ ቢዝነስ ማለት እዩ ዝኾን ናትካ ቢዝነስ። ስለዚ እቲ ቢዝነስ ከ ናብ ምንታይ ምኸደ ነይሩ ኢልካ ተሓቲትካ እሱ ክመፃካ እዩ። I live in UK እንተኢለ ሕጂ ንኣብነት፣ if you have a will designation, yeah, similar እዩ ዝኾን ዘሎ። Yeah, similar እዩ ዝኾን ዘሎ። I hope ንእሽተይ ተመሊሳትልካ ትኾን። ብሓንሳብ ክንሪኣ ንምባል ኢለ እየ ገይርና። ምክንያቱ ኣዝዩ ከም ዝረኣኽያ ግፍሕ ዝበለ እዩ። ካብ ቦታ ናብ ቦታ ክፈላለ ክእል እዩ። ብሓፈሻ ግን ናይ ፓስወርድ ዘይ ፓስወርድ እንተኮይኑ ተሞይትካ ትፈልጦ እዩ። መንግስቲ ሞይትካ ክንደይ ነርካ ኣታዊ ክንደይ ነርካ ገንዘብ ገለ ትፈልጥዎ እዮም። ናብ ምንታይ ከ እሞ ክሓልፍ እቲ ባንክካ ክዕፆ እዩ፣ ብዙሕ ነገራት እዩ ዘለዎ ንምባል ኢለ እየ። ከመይ ኣምሲኹም ምስ ክቡራት ኣሕዋት? ሰላም ሰላም ኣስሜ። ብዛዕባ ኤንጋዝ በለና። What is ኤንጋዝ? ስቶክ ዶ ኸውን? ዊዝደም ትሪ ናቹራል ጋዝ። ኦኬ ኦኬ ኦኬ፣ ናቹራል ጋዝ እዩ ኤንጋዝ። ሶ ይቕሬታ። ዋይ ቮላታይል እዩ፣ ኮሞዲቲ እንዲ። It's not good investment ብሂስትሪ ክንሪኦ ከለና። ኣነ ኢንቨስት ኣይገብርን እየ ንባዕለይ ኣብኡ ኣብ ኦይልስ፣ ግን I know a lot of people ኣብ ናቹራል ጋዝ ኢንቨስት ዝገብሩ። ክቡር ሓው It's a joke። ሰላም ብዛዕባ CFD ገለ በለና። Thank you። ብዛዕባ CFD ቪድዮ ሪከርድ ገይረ ነይረ ልኡል። ኣብ UK ኢንግላንድ፣ ሶሪ፣ ኣብ ኤውሮጳ ኢንግላንድ ዘለና ኢና ንጥቀመሉ ብብዝሒ። ስለዚ ተለቂሕካ ኢኻ ኢንቨስት ትገብረሉ። ያ ዋን ደይ ግን ከምፃልኩም እየ for sure ናይ CFD ብፍላይ ማለት እዩ። ከምፃ ካብ ዝብል እኳ ብዙሕ ገይረ ብዙሕ ፕሮሚስ ኣትየ። ቅድሚ ሕጂ እኳ ከምዚ under promise and over deliver ዝብል ሞቶ እዩ ነይርኒ። ማለት ንእሽተይ ፕሮሚስ ጌርካስ ካብኡ ዝዓበየ ቀረብ ተምፅእ። ኣብዚ ግዜ እዚ ግን ፕሮሚስ ኣብዚሐ ስለ ዘለኹ ድሓን ከምፅኣ ሓንቲ መዓልቲ ኢለ ክሓልፋ እየ ማለት እዩ። ታክስ እስኪ ገለ በለና። ታክስ ካብ ቦታ ናብ ቦታ ፈላለዩ እዩ ሙኒር ሓውና። ታክስ ናይ ዝኾነ ታክስ ኣዝዩ ሓደገኛ እዩ። ካብ ቦታ ናብ ቦታ ኣዝዩ ፍልልይ እዩ ዘለዎ፣ ዋላ ካብ ዓዲ ናብ ዓዲ ኣብ ሓንቲ ሃገር ክንስኻ ማለት እዩ። Answered። ኦኬ፣ thank you thank you ክቡር ሓው። ናብ ገለ ይወስደኒ ኣሎ። ረጂስተር ግበር ኢላትካ ትኸውን ተስሓውና ኣቲኻ ነርካ ግን መስለኒ። ከም ትገዝእ ቴክኒካል ስቶክስ እንተተርእየና ደስ ምበለና። ሹር ሹር፣ ቴክኒካል ንትሬዲንግ ብፍላይ ኣብ ኖርወይ የስ ይከኣል እዩ ክቡር ሓው። ኣብ ኢትሮ ተዋፍር ትኽእል ኢኻ። በዓል ኖርድኔት ተጠቂምካ ከዓ ፅቡቅ ክኸውን ይኽእል። ኖርድኔት ወይ ከዓ ኣቫንዛ ከማን መሰለኒ ዝሰርሕ ኖርወይ። ኣብ ሕብረተሰብና ንገብሮ ዘለካ ስቶክ ኣብ ክንደይ ፐርሰንት መክሰብ እንተሂብካ ክትሸጦ ውፅኢታዊ ምኽሪ? ኖርማሊ ሕጂ ካብ ሰብ ናብ ሰብ ዝፈላለ እዩ። ክጣዕሰካ ክእል እዩ፣ ዘይከጣዕሰካ ክእል እዩ። ዘሎ ብዙሕ ናብኡ ክምርኮስ ይኽእል እዩ። ብሓፈሻ ግን ናትካ ፕላን እዩ ዝውስኖ። ኦኬ፣ ተዘይሸጥካያ ፅቡቅ እዩ። ስቶክ ኣዋፊርካ ተፀኒሕካ ክንብል ከቢድ እዩ። ከተዛንቆ ትኽእል ኢኻ። ኩሉ ምሻጥ ዘይኮነ፣ ንኣብነት ኣብ ተስላ ኣብ ፌስቡክ ንኣብነት 1000 እንተዋፊርካ 2000 እንተኮይና ፌስቡክ ዘላ፣ ሜቢ ተስላ ወይ ኤንቪዲያ ጎዲላ ተፀኒሓ ካብ ውፅኢ ካብቲ ከተዋፍሮ ትኽእል ኢኻ፣ ፍርቂ ወይ ገለ ጌርካ ማለት እዩ። ብሓፈሻ ግን ክንደይ ሚእታዊት መክሰበት ምሻጥ ዝበሃል ኣዝዩ ከቢድ እዩ፣ ከቢድ እዩ ክትግምግሞ። ካብ ሰብ ናብ ሰብ ክፈላለ ክእል እዩ ጥራይ ዘይኮነ። ኣብዚ ብዙሕ ሂበኩም ነይረ ኣብነት። ሕጂ ንኣብነት መታ ስቶክ ኢለኩም ነይረ። ናብ ፌስቡክ ኣየብለኒ ኣሎ። ሕጂ እዚ ከሲበ ኢልካ ተሸይጥካዮ ስቲል ከሲብካ ኣለኻ። 1000 ዘዋፈርካ 1200 ክኸውን እዩ፣ ወይ 100,000 ዝነበረ 120,000 ክኾነልካ እዩ። ተትሸጦ ነርካ ግን ተትፅበ ነርካ ዋይ ብኻ ተፀቢየ ክትብል ኢኻ ሽዑ ኻ። ስለዚ ብሚእታዊት ጌርካስ ክትሰርዖ ኣይትኽእልን ኢኻ። It depends on the whole ኣብ ኩሉ እቲ ሲትዌሽን ዘለዎ፣ እቲ ኢኮኖሚ ዘለዎ፣ እታ ትካል ዘለዋ፣ እቲ CEO ከመይ እዩ ተሓላፊ። ስለዚ ብዙሕ ነገራት ክምርኮስ ይኽእል እዩ ክትሸጦ ከለኻ። ብሓፈሻ ብወልቃዊ ወይ እዚ ትሬደር ወይ ገለ መሳሊ እንተኮይንካ ግን ክስም ሰበርካ 100 ፐርሰንት ታርጌት ዝገበርካ ዝዓበየ ነገር ባይ ዘ ወይ ጎል ምግባር እዩ፣ ዕላማ ምግባር። ክንደይ ካብ ተዋፊርካ ዘለካ ክንደይ ሚእታዊት ንዓመት ኢኻ ክትረክቦ ዘለካ፣ ንምንታይ ኢኻ ተዋፍር ዘለካ፣ ድሕሪ 5 ዓመት ድዩ ከድልየካ እቲ ገንዘብ ወላስ ድሕሪ 10 መዓልቲ እዩ፣ ኣብ ብዙሕ ክምርኮስ ይኽእል እዩ። ስለዚ ከምዚ ግዛእ ኣቢልካ ምሻጥ ኣይኮነን ማለት እዩ። ብሚእታዊት ክትሰርሖ ትኽእል ኢኻ ወይ ክትፈርዶ ትኽእል ኢኻ። And what do you think about the Taiwan semiconductor? It's at this time, do you think that's a time to invest in that? It's always good time to invest in semiconductors. ታይዋን ሰሚኮንዳክተር ጥራይ ዘይኮነ፣ ሓንቲ ካብተን ዝዓበያ ትካላት እያ። ታይዋን ሰሚኮንዳክተር ማለት እቲ ሰሚኮንዳክተር ኣብኡ እዩ ዲፐንድ ዝገብር። ኦኬ፣ ሰለስተ ንሓደ ኢልካ ከለኹ ሸር እናገበርኩ ከሪአኩም ኢለ ፅሕፈታት እንዳ ክንፅረልኩም። ቶፕ 10 semiconductor stocks ኢልና እንተፅሒፍና ኣብዚ ሕጂ ኣብዚ ላ ታይዋን ሰሚኮንዳክተር ንሱ ሓደ ካብቲ ዝቋፃፀሮ ነቲ እንታይ ዝበሃል እዚ ማርኬት ናይ ሰሚኮንዳክተር ዘሎ በዓል ናይ በዓል ኤንቪዲያ። ኤንቪዲያ ሕጂ ካብዚኣ እያ ትገዝእ። እዚኦም እዮም እቲ ማኑፋክቸር ዝገብርዎ። እዚኦም ታይዋን ሰሚኮንዳክተር ዝበሃል ኣብዚ ትሪእዎ ዘለኹም I think ዳርጋ 92 ሚእታዊት እዮም ንሶም ማኑፋክቸር ዝገብርዎ። ትሪእዎ ዘለኹም ኣብዚ ዝሰርሕዎ ዘለዉ ማለት እዩ። እቲ በዓል ኤንቪዲያ ዲዛይን እዮም ዝገብርዎ ዘለዉ። ቅድሚኦም ናይ ASML ኣለኩም ኣብዚ። እዚአን ሕጂ ዳርጋ ነቲ ማርኬት ተቆፃፂረንኦ ዘለዋ ማለት እዩ። ASML ከዓ ዘለውኩም ናይ ሆላንድ ዘሎ፣ እዚ ከዓ ኣድቫንስ ገለገለ ናይ ማሽን ዝብለና ዘሎ ማለት እዩ። ሕጂ እዚኦም ነተን ታይዋን ሰሚኮንዳክተር ይህብዎም። እቶም ሰሚኮንዳክተር ንበዓል ኤንቪዲያ፣ ንበዓል ብሮድኮም ገለ ይህብዎም። ከም ተወሳኺ በዓል ሳምሶንግ ከማን ኣለዎ ኦፍ ኮርስ ኣብኡ ዘብሉ፣ በዓል ኢንተል። ብሓፈሻ ግን እዚአን ሰሚኮንዳክተርስ እዚአን it's good investment። ሓንቲ ካብ ሓንቲ ይበልፃ ክትብለን ኣዝዩ ኣሸጋሪ እዩ። I think ንሳ ሞር ሪላክስ ዝኾነት እያ ከማን ታይዋን ሰሚኮንዳክተር። ታይዋን ሰሚኮንዳክተር ሕማቕ ዝኾነሉ ንኸተዋፍረሉ ግዜ መዓስ እዩ እንተኢልካኒ ታይዋን እዩ። ታይዋን ንብል ክሳብ ዝሃለና ንእሽተይ ሃገር እያ ማለት ቻይና ናትና እያ ይብልዋ እዮም። ኣሜሪካ ከዓ ናትኩም ኣይኮነትን ይብልዎም እዮም። ስለዚ it depends on the situation፣ ኣብቲ ኩነታት ማለት እዩ። ታይዋን እንታይ ከጋጥማ እዩ ኣብቲ ኢኮኖሚ ብሓፈሻ። ንዓ እንተጋጢምዋ ሰሚኮንዳክተር ናይ ዓለምና ኩሉ ዲዛይን ክኸውን እዩ። ዳርጋ 20 ዓመት 30 ዓመት ንድሕሪት ክንምለስ ኢና፣ ዝምዕባለ መፂኡ ዘሎ ማለት እዩ። ምክንያቱ ዝበዝሐ ነገር ካብኡ እዩ ዝብገስ፣ ካብቲ ታይዋን ንብሎ ዘለና። So I believe it's good investment። ናተይ ምኽሪ ይኮን ኦፍ ኮርስ፣ ግን it's good፣ ሓንቲ ካብተን ዝበለፃ ስቶክስ እየን። እወ ፅቡቅ ካ ዘካርያስ ከሆነ ዶ ውሕስነት ኣሎ ወይ ኣብ ስቶክ? ኣብ ስቶክ ኣለዎ ውሕስነት ዳ። ውሕስነት ክትብል ከለካ ምንታይ ማለት እዩ? ብሓፈሻ ስቶክ ማለት እኮ ዳርጋ ገንዘብ ካብ ባንክ ቀሚጥካዮ ዘለካ ማለት እዩ። ናይቲ ቮላቲሊቲ፣ ናይቲ ምንቅስቃስ፣ ናይቲ ሪስክ ዘለዎ ማለትካ ተኮይኑ ግን ያ ስቶክ ንሚልዮናት ሚእቲ ዓመታት ዝፀንሐ እዩ። ስቶክ ክበሃል ከሎ እኮ ኣባና ሜይቢ ፍሉጥ ዘይኮነ እምበር ኣብ ዓለም ክሪፕቶ ግን ሕጂ 10 ዓመት እዩ ገይሩ ዘሎ። ስለዚ ኮምፔረብል ወይ ከዓ ዝወዳደር ከማን ኣይኮነን ክልቲኡ ማለት እዩ። ኣየናይ ዝበለፀ ውፅኢት የምፃልካ ኢልካ ተሓቲትካኒ ካልእ ስቶሪ ክኸውን ይኽእል እዩ። ኣብዚ 10 ዓመት ጥራይ እንተሪእናዮ I think ኤንቪዲያ ገለ ዝበለፃ ነይረን፣ ቢትኮይን ብድሕሪኡ ኣሎ፣ በዓል ተስላ፣ በዓል ኣማዞን፣ ፌስቡክ ኣሎ። ብሓፈሻ ግን ምስ ስቶክ ማርኬት ብዓይኒ ውሕስነት ክመፅእ ከሎ ኣይወዳደርን እዩ። BNP ግሩፕ እዩ ዝበሃል ብቐዳማይ ሓቲተካ ነይረ። ኣብኡ ከውፍር ስለ ዝደለኹ እየ። ኣብ ሎንደን እዩ ከዓ ዝርከብ። ምስዚ ናይ AI እዩ። BNP ስቶክ እንታይ ምስ ሕፅረት ግዜ ናብ ኩሉ ኣይትከይኒ ሃዎ። ናይ ሎንደን ፓሪባስ ማርኬት ካፕ 64 ቢልዮን ኣሎ። ሎው 47 ሃይ 67። BNP ኣየበልኳን ኣለኹ። እሺ ታንኪ ታንኪ ክሪኣ ቀስ ኢለ ፅቡቅ ገይረ። With S&P in UK፣ S&P 500 UK ኢልካ ተፅሒፍካ ኣብኡ ክመፀልካ ክእል እዩ። It's very simple። S&P 500 ኢልካ UCITS እንተፅሒፍካ ክመፀልካ ክእል እዩ። ብዛዕባ ግን ኣቢለ ኣለኹ፣ ቪድዮ ሪከርድ ገይረ ኣለኹ። Anyway ብዛዕባ እቲ S&P 500 ከተዋፍሩ ትደልዩ ፊደል ፋይናንስ ኢልኩም እንተኣቲኹም። ታንኪ ብምፃእኩም ከዓ ላይክ ዘይገበርኩም ኣብኡ ከለኹም ላይክ ንምዝኽኻር፣ ዝበዛሕኩም ትርስዕዎ ኢኹም እሞ ክሳብ ትመፃልና ማለት እዩ። So ፊደል ፋይናንስ ኢልካ ከይድካ where is it? ቪዲዮስ ኢልካ እንተኸይድካ ክቡር ሓው ብልፅቲ ETF ትብል ኣላ ንኩልኩም ማለት እዩ። እዚኣ ብልፅቲ ETF ትብል ኣዝያ ኣገዳሲት እያ። ዝበዝሕኩም ጀመርቲ ተኮይንኩም ፅቡቅ እዩ ንዓኹም ኣብዚ ኢንቨስት ክትገብሩ ጀመርቲ ተኮይንኩም። ኦፍ ኮርስ ሪስክ ክትወስዱ ኢኹም ከዓ እዚ ንዛረበሉ ዘለና በዓል BNP በዓል ታይዋን ሰሚኮንዳክተር ገለ ከዓ ንእሽተይ መፅናዕቲ ወሲድኩም ከተዋፍርሉ ትኽእሉ ኢኹም። እንተዘይኮይኑ ግን እታ ETF እንተደሊኹም ኣብ UK ኩኑ ኣብ ዩሮፕ ኩኑ ኣብ ኣሜሪካ ኩኑ ነዚኣ እንተሪኢኹም ክትሕግዘኩም ትኽእል እያ ዝብል ግምት ኣለኒ። ካልእ ዘይተረኣየ ቪድዮ እንታይ ኣሎ ኣገዳሲ ንዓኹም ዝኸውን? ያ ኣብዚ ለታ ሳይኮሎጂ ኦፍ ማኒ ትብል ኣላ። ኦፍ ኮርስ ሓፃር እየ ገይረያ እኮ ግን ኣዝያ ኣገዳሲት ክትሕግዘኩም ትኽእል እያ። እቶም ናይ መፅሓፍቲ ትሓቱ ዝነበርኩም ማለት እዩ። ታንቲ diversify your stock and dollars for better. Excellent. Thank you so much ዮኒ ሓውና። ስለዚ ጀመርቲ ጥራይ ዘይኮነ ኩሉ ግዜ ዳይቨርሲፋይ ኣብ ሓንቲ፣ don't put all your eggs in one basket እዮም ዝብልዎ። ኣብ ሓንቲ ዘንቢል ኣይተቐምጦ ኩሉ ማለት ኩሉ ገንዘብካ ኣብ ሓንቲ ስቶክ ምውፋር ፅቡቅ ኣይኮነን። ንኣብነት ታይዋን ሰሚኮንዳክተር ፅቡቅ ድዩ ተሓቲትካ ንፀናሕካ በይና ጥራይ ተዋፍረላ ሃሊኻ ከምታ ዝበልኩ እያ። ታይዋን ዝኾነ ተጋጢምዋ ኩሉ ገንዘብካ ክራሽ የጋጥሞ ኣሎ ማለት እዩ። ታይዋን ኣዋፊርካ ፀኒሕካ፣ በቲ ኣፕል ኣዋፊርካ ፀኒሕካ፣ በቲ ማይክሮሶፍት፣ በዚ BNP ክብለና ፀኒሑ ንኣብነት ናይ ኢንግላንድ ከምኡ ዓይነት ኣዛኒቅያ ተፀኒሕካ ግን ክሕግዘካ እዩ። ብተወሳኺ DCA ዝብሎ ዘለካ ዶላር ኮስት ኣቨሬጂንግ ማለት እዩ። ማስ ዝበዝሐና ብደሞዝ ንነብር ተኮይና ሳላሪ ንኣብነት ሕማቕ ነገር ኣይኮነን። ኣይ ቲንክ ብዙሕ ሰብ እኳ ናትካ ቢዝነስ ክፈት ስራሕ ኣቋርፆ ገለ ጥቕምታት ኣለዎ ኦፍ ኮርስ። ግን ንኣብነት 150,000 ትኽፈል እንተኾንካ በቲ ትሰርሓሉ ዘለካ ናይ AI ትካል እንተኮይኑ ንምንታይ ኢኻ ተቋርፆ፧ ንኣብነት ኤላን ማስክ ንባዕሉ ዝሰርሓልና እዩ ዘሎ፣ CEO ናይ ተስላ ደኣ ኮይኑ እምበር ሓላፊ ሰራሕተኛ እዩ ዘሎ ማለት እዩ። ስለዚ ሰራሕተኛ ምኳን ንባዕሉ ሕማቕ ኣይኮነን፣ ግን ትኽፈሎ ዘለካ ደሞዝ እኹል እንተኮይኑ ኣብ ወርሓዊ ኣብ ክልተ ሰሙን ክልተ ሰሙን ሓንቲ ሼር ሓንቲ ሼር ከከዓም ዓቕምኻ ከተዋፍረሉ ዝበለፀ መገዲ እዩ። ታንኪ ዮኒ ከምኡ ኢልካ ብምዝኽኻርካ። ሉሲድ not big fan። መጀመርያ ናይ ቻይኒዝ ኣብዚ ግዜ፣ ሰከንድሊ ኮምፒቲሽን ምስ በዓል ተስላ ስለ ዝኾነ already I'm big fan of ተስላ ከዓ። So do not put all eggs in one basket. ታንኪ ታንኪ ሓድሽ ዓመና። ኩሉ ቪድዮታትካ ተኸታቲለ እየ፣ ፅቡቅ ትምህርቲ እዩ፣ ቀፅሎ። ታንኪ ታንኪ ዮኒ። Do you have any info about smart wallets? If you know something, what would you say? ኦኬ፣ ስክሪንሾት ገይረልካ ኣለኹ፣ ኣብ ቀፃሊ ከርእየልካ። ግን ሳሚ ሓውና ሓድሽ ኮርስ ናይ ክሪፕቶ ካረንሲ ጀሚሩ ስለ ዘሎ ኣብ ከይድኩም ክትድግፍዎ ትኽእሉ ኢኹም። ኣይ ቲንክ ኣብዚ መፂልና ነይሩ ዝሓለፈ። ኣሕዋት እቶም ናይ ክሪፕቶ ተሓቱ ብፍላይ ማለት እዩ። ሳሚ ዕቑባይ ሓድሽ መደብ ናይ ክሪፕቶ ካረንሲ ምህር ስለ ክሕግዘኩም እዩ። 200 300 ኣደኖ ክንደይ ዘኽፍል ግን ክንዲ ፍልጠት ኣይመፅን እዩ፣ ክንዲ እቲ ድኻሙ ይመፅን እዩ። እቲ ደኽሞ ሕጂ ንዓና ነቶም ንምህር ይርዳኣና። ኣብኡ ከድኩም ሳፖርት ተጌርኩሞ ዝፅላእ ነገር ኣይኮነን፣ ሕብረተሰብና ጠቃሚ ስለ ዝኾነ ብሓፈሻ እቲ ትምህርቲ ማለት እዩ። ሳሙኤል ኦክ ያ ሳሙኤል ዕቑባይ ኣብ ዘለኩም ቻነሉ ኣብኡ ከድኩም ያ ክተብልዎ ትኽእሉ ኢኹም፣ እቲ ኮንታክት ክትገብርዎ ትኽእሉ ኢኹም፣ ወይ ኣብ ፌስቡክ ሳሙኤል ዕቑባይ ኢልኩም ወይ ካብኡ ክትረኽብዎ ትኽእሉ ኢኹም። ስለዚ ናይ ክሪፕቶ ክትመሃሩ ትደልዩ ኣብኡ ክትመሃሩ ትኽእሉ ኢኹም ማለት እያ። ኣብ ዘለኩም ፌስቡክ ተጠዊቁም ናብ ፌስቡክ ክወስደኩም እዩ ማለት እዩ። ዋላ መፅሓፍቲ ኣለዎ ክሕግዘኩም ይኽእል እዩ። ፊደል ፋይናንስ ምስ ሳሚ ዝገበርናያ ላይቭ ቪድዮ ከዓ ኣብ ዘላትኩም፣ where is it? ኣብ ዘላትኩም AI ክሪፕቶ ፋይናንስ ዝብል ኣብኡ እንተሪኢኹም ከዓ ፅቡቅ ክሕግዘኩም ይኽእል እዩ ናይ ክሪፕቶ ናይ AI ከመይ ከም ዝኾነ። እሞ ያ ንሳሚ ሳፖርት ንምግባር ኣብኡ ክትከዱ ትኽእሉ ኢኹም። ንዓይ ሳፖርት ንምግባር ከዓ ላይክ ክትገብሩ ትኽእሉ ኢኹም ኣብ ዘለኹም። እሺ፣ ቤኔፊሸሪ፣ ያ ቤኔፊሸሪ ዮናስ ኣብ ፎርም ታይምላይን ቤኔፊሸሪ who is asking? ያ ቤኔፊሸሪ ከተቐምጥ ኣለካ እየ። ፅቡቅ ነጥቢ። Accounts will be freeze and will be given to beneficiary. Make sure she is a beneficiary. ያ ምኽሪ ወሃበካ ኣሎ ናይ ሞት ተጋጢሙ ዝበልካ። Finance down to 10 within 2 years. What do you think? They start with big finance example 1000 and down to 10 within 2 years. ሓውና እቶ እስከ ሊንክ ሰይደልካ ኣለኹ እቶ እሞ ሜቢ ክትሓተኒ በዚ። They start, okay, start, sorry, start ማለት with big finance example 100 ኣይተረዳእትና ኣላ እዚኣ ከማን ሰለስተ ግዜ ኣይተረዳእትኒ ኢለካ ግን ሕማቕ እናተሰምዓኒ ስለዘይተረዳእኒ። Something about Questrade ብርሂን if you have any idea. Questrade ፅቡቅ ብሮከር እያ ኣብ ካናዳ። ያ ኣብ ካናዳ እዩ ግን ዝሰርሕ፣ ኣብ ኢንግላንድ ኣይሰርሕን እዩ። ስለዚ ኣነ ፕራክቲካል ወይ ገለስ ከሪአኩም ኣይክእልን። God bless you. Thank you. God bless you too. Questrade is great for margin accounts and TD investing is good for cash account ብለና ኣሎ። ስለዚ ያ Wealthsimple ከማን ኣለኩም። Questrade margin account ንኩሉ I think ፅቡቅ እዩ ሰሚዐ ኣለኹ፣ ግን ኣማኑኤል ፅቡቅ ኣፍልጦ ዘሎ መስል። ስለዚ Questrade ማርጂን ተደሊኺ ክትጥቀምሉ ትኽእል ኢኺ። ብዙሓት ኣለዉ ዝፈልጦም ግን Questrade ዝጥቀሙ። IIRC ኣብ ዘለካ ናይ ካናዳ ዘለኹም ማለት እዩ። ኦካር ቸክ ግበረለይ ፕሊዝ። ኦካር ፊፊ ዋይ ኣይተረዳእትንን፣ ሰሚዐ ከማን ኣይፈልጥን። I just lost on HODL stock. I got 20 per share. Now it's down to 70. Should I wait? 15K on Holo stock. Wow. Holy crap እዮም ዝብሎ። Holo stock. Let's check it out. 15,000 ከሲርካ ብሓንቲ ስቶክ እንታይ ተጠቂምካ ትኾን ክቡር ሓው? እስከ ንገረና። ማርጂን ዲኻ ተጠቂምካ? ኣበይ ኢኻ ዘለኻ? Holo stock. ሆሎ ስቶክ፣ ማይክሮ ክላውድ ሆሎግራም ሃይፕ ማለት እዩ። ስለምንታይ ዋፊርካ ኣላ? Hype and what happened? 80% ጎዲሉ እዚ ሰሙን። This is ሰብ ስለምንታይ ከስር ዝበልኩም ሓደ ካብኡ እዩ ዝረእይዎ። እዚኣ ሓውና ደኖ ፅቡቅ ጌርኳ ይፈልጣ ነዛ ስቶክ፣ ግን በቲ ውፅኢታታ ጥራይ ርእዮ 80% ኣብ ውሽጢ 5 መዓልቲ ትኸስር ተኮይና is extremely volatile. It doesn't feel right, the right stock to invest, and I don't think I can give you advice. ኣብዚኣ ምኽሪ ክህበካ ዝኽእል ኣብዛ ኣይመስለንን እዩ። ምክንያቱ is literally ኣብ ሓፂር ግዜ apply ትገብር፣ so it's just speculative trading ዝገበርካ ኮይኑ ይስማዓኒ ኣሎ። I wonder ካበይ ከም ዘምፃእካያ ማለት እዩ። I think ኣብዚ ናይ ትሬድ ናይ ፌስቡክ ግሩፕ ዝገለ ግን ርእየ ኣለኹ። ካብኡ ተኮይኑ ኣሕዋት please do not follow it። ኣይትስዓብዎ። ሰዓብዎ ግን ኣብኡ ስለ ዝበሉ ኢልኩም ኢንቨስት ኣይትግበሩ። ወይ ኣብዚ ንኣብነት ኣብ ያሆ ፋይናንስ ከይደ ኣለኹ። ኣብዚ ቻርት፣ sorry, where is the chat? እዚ ኮንቨርሴሽን እንተኸይደ ኣብዚ ሕጂ ናይ ዕላል ዘፅሕፎ ኣብዚ ዶም all scam ብለካ ኣሎ። ስርቂ ናይዚኣ ሆሎ ዝበልካና ማለት እዩ። This is what happens when you hold China stock። ናይ ቻይና ዲኻ? Always take a sweet profit ብለና ኣሎ። Here you clown straight from Holo itself. SEC filing for January 24. Bankruptcy ኣጋጢሙ ኣሎ ማለት እዩ። Outstanding shares owned by a non-affiliate dividend by five of split 6 billion shares that were owned by a non-affiliate as of January. All your shares are on Nasdaq. Fix your nice and $5, not 12. Been my mentor. They move it up and before crushing it to one. So obviously ወሲኾምላስ ቀኒሶም። No, it doesn't feel right. Flat million nonsense. Anyway, ኣብዚ ዝብለኩም ዘለኹ ኣብዚ ሕጂ ቡልሽ ይብላ ኣሎ። Never ever trust China stock እዩ ዘሎ። ብሓፈሻ ግን እንታይ ንምባል ኢለ፣ ኣብዚ ሕጂ ዝበዝሐ ሃይፕ ገብሩ እዮም። ንኣብነት ማታ ብዙሕ ግዜ፣ ማራ ሶሪ፣ ማራ ብዙሕ ግዜ ተዛሪብና ኣለና ኣብዚ። ኣነ ምኽሪ ዝሓትትካ ንካልእ እንዲ ኣብኡ ከለኹ ንቅድሜና ንእሽተይ ፍልጠት ክንወስድ ኢለ እምበር ማራ ስቶክ ተኣቲ all good for ማራ in the next trading. Anyone have their own options? ናቶም ምርጫታት ኣለዎም። ማራ ፅቡቅ ይብላ ኣሎ። ሳተርደይ ቢትኮይን ቢትኮይን price don't rocket this year, Bitcoin ETF spot. Anyway, እንታይ ክብል ደልየ፣ ከም ዝድለ ክስታይ ብል ግዜ ከይወስደልኩም፣ ኣብ ማስ ኣብ ንኣሽቱ ስቶክስ ተኮይኑ ምኽሪ ክህበካ ኣይክእልን። ቀዳማይ ነገር ናብ ባንክራፕሲ ገለ ዝኸዱ ዘለዉ ክኾኑ ይኽእሉ እዮም። ካልኣይ ነገር ብዙሕ ኣፍልጦ የብለይ ናታ ሽጦን ዘይሽጦን። ግን ያ 65,000 እሞ 50 30 40,000 ኢኻ ዋፊርካሉ ማለት እዩ። ያ 40,000 ከባቢ። So I don't know ናትካ ሪስክ ቶለራንስ፣ እታ ስቶክ ከመይ ክትከውን ትፅቢት ኣለካ? ምክንያቱ just ላዕልን ታሕትን ከይዳ ኣላ። I have no idea what will happen. ካብዘን ናይ ስፔኩላቲቭ ስቶክስ እያ ትመስል ማለት እዩ። ሃይፕ። TSMC and AMD, yes, is good to invest። ኣነ ይብል፣ ምኽሪ ግን ኣይኮነን ከምቲ ዝብሎ ማለት እዩ። ምኽሪ ከይትወስድዎ። ክልቲአን ፅቡቃት ስቶክስ እየን፣ TSMC and AMD ናይ ሰሚኮንዳክተር ክልቲአን ማለት እዩ። A provider to Nvidia, why is the price is low? Yeah, good question. መሪሕ ሓውና ንኤንቪዲያ let's check it out together. Where does Nvidia buy? Chips. TSMC is the world's largest contract chip maker. Unlike Nvidia, AMD, Intel, it doesn't design its own chips, but instead it produces clients' designs. It is the main manufacturer of Nvidia chips, particularly its most advanced offering. ይብለካ ኣሎ። ሕጂ ንምንታይ ሕሱር ንምንታይ ክቡር የለን እንዲዚ። ብሓፈሻ ግን ንኤንቪዲያ እሳ ፕሮቫይድ ከም ትገብረላ ብፍላይ ነቲ ቺፕስ ንብሎ ዘለና ኣብዚ ሕብረና ኣሎ። እንታይ ከም ዝኾነት ከዓ ንሳ doesn't design፣ ዲዛይን ዘይኮነ ሕጂ እቲ ማኑፋክቸር ትገብሮ ዘላ እያ ማለት እዩ። Who is Nvidia? TSMC is the main supplier for making AI chips for Nvidia, which dominates the market for semiconductors for AI applications. TSMC said AI demand continues to grow. ባይስ ወሲኻ እንድያ እሞ ኣለዋ እንድዮም በዓል AMD ገለ ብዙሓት እየን ዝገዝኣ ካብኣ። Anyway በዓል ኣፕል ስቲል ወሲኻ እያ። እዚ ወሲኸት ኣይኮነትን ከም ናይ ኤንቪዲያ ወይ ካልእ ኣይኮነን እምበር ብዙሕ እያ ወሲኻ ዘላ። TSMC፣ TSMC stock. ታይዋን semiconductor stock። 5 መዓልቲ 3% ወሲኻ ኣላ። ኣብ ሓደ ወርሒ 8% ስቲል ወሲኻ ኣላ። 6 ወርሒ year to date 17። So I don't know፣ 17% ኣብ ውሽጢ ወርሒ ተምፅእ ተኮይናስ። Manufacturing Co TPA። So ይሰሎ እዚ ከዓ ማለት እዩ። TSMC እዩ ዝበሃል ዘሎ። TSMC stock። What's going on? TSMC። Yeah፣ 1000% ወሲኻ ኣላ ካብ መጀመርያ። Of course ኣብዚ ተሪእናዮ ግን ስቲል ኣሎ፣ ከባቢ 80%፣ 120% ወሲኻ ኣላ። So ወሲኻ ኣላ ናሪ ሓውና። Okay። ሰላም። 20 ደቂቃ ሓሊፍና። I think I didn't expect it, guys። ክሳብ ሕጂ ምጽናሕኩም ብልቢ እንዳመስገንኩ፣ I think ግዜ ሓሊፉ ኣሎ ንዓይ ከማን። ሲስተም ስቶክስ ከርእየና። ኦኬ፣ ኣብ ቀጻሊ ከርእየልኩም እየ። ውልቃዊ ስቶክ እዩ ዝኸውን ዘለዎ መስለኒ። ኣብ ቀጻሊ ዳሕን ብብልጽ ዝበለ መደብ ሒዘልኩም ክመጽእ እየ። Yeah, do you think is buying? Yeah, it's buying ኢለ ጸኒሐ ኣቐዲመ። So thank you ኣሕዋት፣ ዘይመለስኩልኩም ክትህልዉ ትኽእሉ ኢኹም። I'm really sorry። ኣርሰናል ሓሊፎምና ኣለዉ። ሓቂ ኣርሰናል ተስዕር እስኪ፣ ክንደይ ብክንደይ ክስዕር እያ እስኪ በሉ ጸሓፉለይ። I'm Arsenal fan ኣዞ። ጋንታና እንዳተጻወተት ንዓና ፕራዮሪቲ ምሃብካ። Thank you, thank you። ማለት እሱ that's football። እዚ ከዓ of course ናይ ህይወትና ዓቢ ክስታይ ክገብረና ስለ ዝኽእል እምበር፣ I like football። ኣርሰናል እዩ ዝድግፍ። ኣነ ከዓ hopefully ዋንጫ ይወስድና ኮኑ። ክሳብ ሕጂ ምጽናሕኩም ብልቢ የመስግና ኣሕዋት። ብሩኽ ቀዳምን ሰንበት ንግበረልኩም። ሰሰናዩ።